أمسلتي أنجلتي أبنو حبيبو أميتنا وسيو كبرمبو نجزانا قبرادزو نجزانا قبرادزو نجزانا قبرادزو أميتنا وسيو كبرمبو مسمتنا راني هاريبو غلاي أختي أبلاي عين مسددة عين صلاتنا قدنا يونمبر ماستزانينا دحدح مسوفرة درتنا كدفة دولنا بحبار حوخنا كدفة ولا باش غيزة فتت العدة تفاني ونهو حنت خيس لتي كم تحلو سنتنا يابا كندل فتحي أبنو حبيبي أميتنا وتخدمنا نجزانا قبرادزو عيني حسان عيني تتابعي عيننا نقيرو كتلمت مساي عيني تلمات كيرو قدما كنت مسمتعنا سعيدنا صلا دلونات دلونتنا دلونات دلونتنا دلونات دلونت دلونات ذهبنا دلونات دلونتنا دلونات دلونت دلونات دلونت دلونات ذهبنا دلونات دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات دالا عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سكرنا يو أمبار كبرات سكامتنا وترو لنا بكسكاس كبرتاتنا من غاز نقرنا سدلي بدلو جدنا سيات دالويو أقوانا سلو سيات دالويو كبرتاتنا سلو تمالين لومن تمالين الوادينا أقلن قابلين تمالن لومن تمالن دلواتنا أبكبرن قالن أبسناتنا بطري أبسناتنا منبار دحر حساب نفسار بخارينا التكبار تمالن لومن تمالن دلواتنا أبكبرن قالن سلام تخطاتلت نايز channel كما تخونو صبوكت كونو ناي وترو تبنيتنان باغنانيو لومون كم وترو العلا قداسنا زلو تحستوتات حزنا لكم قريبنا لنا كساب موداتا نايز مدب مسانا كتصنعو بخبر نعدمكم لايك مقبار شير مقبار سبورت مقبار نابز مدبنا نخطاتو نعدمكم برتعز بالي اقداسي قلطوف مقيارات نايزوبانا بوليتيكا كنفتنينا نقول دما كم كنتاتو كنتنتنا كنفتنينا ريتوهم بهانات من قدي كتقومت دما بتحتنا يحطكم اجريسيف قانقوا اب كومنت مقبار كابت channel بلوك مقبار نوي حوان مقبرينا ساحتي اجريسيف قانقوا زيد اللي حماق على متكام نعين جورجي ونخال مقوام يور ويلكم بهانات من قدي نعيت رايد يكون نخالوت كتؤمنوا المقتو نابلكو بزيا كنجمرينا let's go. Storm is brewing in the Horn of Africa. Ethiopia, a rising regional power, says it must return to the sea. Eritrea, its once ally now wary neighbor, has issued a chilling warning. Any attempt to take Red Sea land will be met with force. What's driving this dangerous new conflict? Why does Ethiopia claim the sea belongs to it? And could a full-scale war مچم اب ني كويناتن ورا كويناتن مغسغاس نتناي ኢትዮጵያን مسوم ዝፀጋጋዕ ሚድያን ቀንዲ ስርሖምን ኣገዳሲ ስርሖምን እንዲ ኮይኑ ዘሎ ኩሉ እዚ ድማ ስለ ተጸለሉ ወይ ውን ዕብዳን ስለ ዘለዎም ጥራይ ዘይኮነ ኣጀንዳታት ስለ ዘለዎም እቲ ናሕሪ ናይቲ ኣጀንዳ ድማ እንትን ካብ መግለጽናቱ ፕሬዝደንት ኢሳያስ አፈወርቂ ወነሩ እቲ ብዙሓት ሃገራት ኢዶም ኢትዮጵያም ዘለው አብይ አሕመድ ድማ ከመጋበሪያ ይሰርሕ ስለ ዘሎ ነቲ ተዋሂብዎ ዘሎ ተልእኾ ቀልጢፉ ከተግብሮ ተዘይኪሉ ገዲፎም ክኸዱ ዝኽእሉ ወይ ውን ቅድመ ኩነት ኣልቲሜትም ይበሃል ናይ ግድን ክትፍጽመለካ ዝበልዎ ተልእኾ ንክገብር ይጓየ ከም ዘሎ ኢና ንርኢ ዘለና ብግምጣሉ ክንሪኦ ዘለና ኣብዚ ድማ ዝተፈላለዩ ሃገራት ንኤርትራ ጥራይ ዘይኮነት ስጋት እንኮላይ ንካልኦት ጎደቦ ኣብቲ ቀረብ ኣፍሪቃ ዘለዋ ብፍላይ ንጅቡቲ ስጋት ዝፈጥር ኩነታት ኮይኑ ስለ ዘሎ
ናይ ጅቡቲ ዝሃቦ ግብረ መልሲ ድማ ነቲ ኢሊት ናይ ኢትዮጵያ ኣመና ይሕሚምዎን ቀጭቀጭ ኣቢልዎ ከም ዘሎን ክንርኢና እዚ ሕጂ ሓደ ካብቲ ዝያዳ ንሳቶም ኣተኩሮም ጅቡቲ ትምልሰሎም ዘላ እውን ሕማቕ እዩ ዝስምዖም ዘሎ ስለምንታይ ንሕና ቀንዲ ኣተኩሮና ናብ ኤርትራ እዩ ዘሎ ንኸነምስል ኢና ናይቲ ዞባ ኣፍ ደገ ባሕሪ ንሓትት ዘለና እዚ ዓይነቱ ዘረባ እዮም ምክንያቱ እቲ በአማርኛ ዝገብርዎ ቪዲዮታት ኩሉ ግዜ ናብ ኤርትራ ዘተኮረ ምዃኑ ምፍላጥ የድሊ ሚሊዮን በላይ ህዝብ ላላት ሀገር የኛ ወሳኙ የህልውና ጉዳይ ያለው ቴሄራን ወይም ቴል አቪቭ ውስጥ አይደለም። ይልቁንም በራችን ደጃፍ ላይ በቀይ ባህር ዳርቻ ነው። የሉዓላዊ የወደብ ባለቤትነት ጥያቄ በተለይም የአሰብ ወደብን የማስመለስ ጉዳይ የትውልዳችን ወሳኝ ፈተናና ታላቅ ዕድል። ይህ የግል ምኞት ሳይሆን ሀገራዊ ዕጣ ፈንታ ነው። በአሁኑ የዓለም ስርዓት ሀገራት የራሳቸውን ሕጂ ሓደ ካብቲ ብዙሕ ንሪኦ ዘለና ፕሮፓጋንዳ ብተፈላለየ መንገዲ ዝሰርሕዎ ዘለው ኩሉ እዚ ናይ ዓለም ደረጃ ዝግበር ዘሎ ኩናት ንሕና እውን ነቲ ብኮቲ ክንጥቀመሉ ኣለና ዝብል ስነ መጎት ዲኻ ክትብሎ ወላ ዕዳን ዲኻ ክትብሎ ወላ እንታይ ምዃኑ ኣይፈልጥን ብዝሰፍሐ መልክዕ ኣብቲ ናይ ሚድያ ናይ ኢትዮጵያ ኣብቲ ኢሊት ናይ ኢትዮጵያ ብተደጋጋሚ ብፅሑፍ ብቪድዮ ብኩሉ መንገዲ ዝጥቀምሉ ዘለው ዘረባን ድፊትን እዩ ክንብል ንኽእል ንሱ ድማ እንታይ እዩ እስራኤል ምስ ኢራን ዝዋግእዎ ዘለው ራሽያ ምስ ዩክሬን ዝዋግእዎ ዘለው ኣሜሪካ ናብ ቻይና ብመንገዲ ታይዋን ዝኸድዎ ዘለው ናይቲ ሳውስ ቻይና ሲ ዘሎ ክርፍስ ከምኡ ድማ ሑቲ ፈጢርዎ ዘሎ ኩሉ እዚ ተጠቂምና ንሕና ድማ ንዓና ኣገዳስን ሃገራዊ ድሕነትና ኢልና ዘቐመጥናዮ ዝብልዎ ዘለው ድሕሪ 34 ዓመት ተሰሚዕዎም ዘሎ ሃገራዊ ድሕነት ሕቶ ማለት እዩ ንዑ ንምትግባር ነቲ ብኮቲ ክንጥቀመሉ ኣለና እዮም ዝብሉ ዘለው ኣነ ኻ ኩሉ ግዜ እንታይ እየ ዝብል ኤርትራ ብግምጣሉ ነዚ ኩነታት ክትጥቀመሉ ኣለዋ ባህላ እያ ኤርትራ ናይ ብሓቂ ናይ ኢትዮጵያ ስጋት ዝስማዓን ድሕሪ ኮይኑ ከምቲ ዜጋታት ናይ ህዝቢ ኤርትራ ዝስማዓና ዘሎ ስጋት ተረዲኹም ኣለኹም ከምቲ ኤርትራውያን ዜጋታት ዝስማዓና ዘሎ ስጋት እንታይ ማለት እዚ እዞም ሰባት እዚኣቶም ዕንደራ ክገብሩ ከምኡ ድማ ሓደገኛ ኩናት ክውጁ ይኽእሉ እዮም ኢልና ንግምቶ እሞ ነዚ ዕድላት እዚ ክንጥቀመሉ ኣለና ኢሎም ድማ ብኣፎም ዝዛረቡ ዘለው ዋይኖት ኤርትራ ድማ ከምኡ ክትገብር ዘይትኽእል ኢልና ንሓስብ ንሕና ኸ ኤርትራ ድማ ንክትገብሮ ዓቕሚ ኣለዋ ስለምንታይ ቅድሚ 3 ዓመት ንኣቢ ከተጥሕኖ ዝኽኣለት ሃገር እንድሕሪ ኮይና ንኸተጥፎ ድሕሪ 3 ዓመት ክኸብዳ ይኽእል እዩ ክትብል ኣይትኽእልኒ ኢኻ ምክንያቱ ቅድሚ 3 ዓመት ዝነበረ ኣቢ ብህዝቢ ዝነበረ ደገፍ ኣብ ኢትዮጵያ ዝነበረ ደገፍ ብኩሉ ካልእ ዓይነት ዓለማት ዝነበረ ደገፍን ድሕሪ 3 ዓመት ወይ ድሕሪ ውዕል ፕሪቶሪያ እየ ዝብል ዘለዉ ድሕሪኡ ዘሎ ኣቢ ኣብ ውሽጢ ዓዲ ተመጃሊጉ ዘሎ ብደረጃ ዓለም ቁጠባ ናይ ዓለም ኣብ ከመይ ወሪዱ ኣሎ ሃገራት ካብ ከመይ ነውፁ ኣትየን ኣለዋ ብቁጠባ ብወታደራዊ ብኩሉ ሃገራት ካልእ ቀዳምነታት ዘለዎን ግዜ ሪኢኻ ኤርትራ ኣብዘን ዝሓለፋ 3 ዓመት ሓንቲ ጥይት ኣይተኮሰትን ኣላ ክደግመልኩም እየ ኣብዘን ዝሓለፋ 3 ዓመት ኤርትራ ሓንቲ ጥይት ንሴኪሪቲ ኣይተኮሰትን ኣላ እንታይ ማለት እዚ 3 ዓመት ተዋሓደ ካልእ ንግደፎ 3 ዓመት ሓንቲ ጥይት ከይተኮሰት ኮፍ ኢላ ኩሉ ምድላዋታ ትገብር ዘላ ሃገር እያ بعيني وتهدراوي عيني كتريو قلق إثيوبيا بنصارو كابت وعل بريتوريا فريمة تبلو حدا بس فرمت مس واحد زنبرة بوليتيكاوي هالشوية مس عالم لخز زنبرة تجمع أي قارة نيرو بقتها مس محراد ما مس فانو أبدي أغزب على كوينات مس فانو وقت رايدي كونس كل لا محرا هذا إسرا 3 مليون زخون حزب زلو وبوتها أبت بوليتيكاناتهم أبتناتهم كونتات كم زقواني وغيرهم ناي أورومو كوينات قدم أبت جزء كوينات ناي تجراي ብዙ ሓይስማዓኒ ነይሩ ይዕበጥ ስለ ዝነበረ ኣብዚ ዋን እዚ ጎሊሑ ሸነ ከምኡ ድማ እቲ ፖለቲካል ሰርክል በዓል ጀዋር ተንስኦም አንጻር ኣቢ ብወቅዕ ዝቃለስሉ ዘለዉ ኩነታት ንርኢ ኣለና ኩሉ እዚ ደሚርካ ክትሪኦ ከለካ ኣብቲ ካልእ ክልላት ናይ ኢትዮጵያ ኣብ ሶማልያ ድዩ ኣብ ካልእ ክልላት ዝረአ ዘሎ ነውፂ ተሪኻ እሙኻ ሕጂ ራይት ናው እዚኣ ቪድዮ ዝገብረላ ዘለኹ ህወሓት ብግልፂ መጠንቀቕታ ንፌደራል መንግስቲ ይብሎ ብግልፂ ኣብይ ኣሕመድ ድማ ኣብ ቀረባ ህወሓት ኩናት ክገብር ከም ዝኽእል ክዛረብ ጀሚሩ ኣሎ ስለምንታይ እቲ ኩናት ድማ ድሕሪ 2 ዓመት እዩ ናብ 3 ዓመት ዝቐርብ ዘሎ ግዜ ድሕሪ ውዕል ፕሪቶሪያ ምፍራሙ እቶም ተመዛበልቲ ናይ ትግራይ ክሳብ ሕጂ ቦትኦም ክምለሱ ብዘይምኻሎም ፌደራል መንግስቲ ድማ ዝኾነ ክገብር ብዘይምኻሉ እዚ ኣካል ናይቲ ኣብ ልዕሊ ህዝቢ ትግራይ ኣውጅዎ ዘሎ ኩናት መቐፀልታን ብዝኸፍአ መልክዕ ዝቕፅሎ ዘሎኒ ዝብል መደብ ንምንታይ በፂሖም ስለ ዘለዉ ኩሉ እዚ ካልኩሌሽንስ እንድሕር ጌርካዮ who has a better position مس جبتي تتفاني نخم زلوا كريكمي مس سوماليا تمال الكوينات تبقي سنيرو أب سودان نو البرهان نمهران بمنقد حماية تسعوتو زلوا كنتات نريلنا أب كينيا زلوهم أتليس بوليتيكان وتهدراون سمع معدمة زت أمامنا يكونان زي سجت هذا كوينو سلازي
أبزو كنتات زي مس كلاتهم تكجراجون كبتصابت انتصنحه بعالم درجة ما دونالد ترامب كسمعكم إيرترا is in a unique position نزع الدلات زي تتقي ما كوينات كتوجب لي اللغون أبي أحمد كوينات مواجه ترفني كوج كلجن إيرترا أنت عين سجون تكتوسط إيرترا نازع نحوارو شجرنا منجنا شجرنا سقاينان سأجمنا هز بإيرتران هاجر إيرتران زخونة هاجر بفلايتي نعرف كيلو establishment حنسب النحوارون كتالي اللي تخل من قدي من البعض تزبلت أقعد عم كون خلي نزل خد جبرت ما التي جيوبوليتيكا وكنتات كم تنسون زبلوا زلون زتنتنوا زلون ده كونه بقمت على إيرترا favorable condition يزلوا معناته إثيوبيا إيرترا تجت مع ماسيا كاب علامات زي تعدنا حجز أبتوها بلز نبرت مدرسة راي زي تعدنا حجز إيرترا دما 5 سنتيم نخي تركب بزعلتو قال لنا يكون ولا 99 شاتن 9 شو منتك ساكل تشعز نبرك كويناتون تريهم إيرترا تغلال حاجة زي تركب إثيوبيا دما بخل تدقف diplomatically politically militarily economically بخل تدقف نيرا لومي أبابكم بوزيشن يلا ملو دقف كل اللي وقت بلاين خلينا سلازي أزو كنتات زي معرض تزوم سهددوز ساتم سهددوز اللو إيرترا زبالة situation calculation تغير كايو ስለዚህ ከንከተሊና ማናያት ከተሐዘልኩም ስለዚህ ደልቆ ብሔራዊ ጥቅም ለማስከበር ማንኛውንም አይነት እርምጃ ከመውሰድ ወደ ኋላ እንደማይሉ ግልጽ ነው። ሩሲያ ክሬሚያን የወሰደችበት መንገድ፣ እስራኤል የጎላን ኮረብታዎችን ከሶሪያ የቀማችበት ሁኔታ ሁሉም የሚያሳዩን ጠንካራና ብልህ ሀገራት ታሪካዊና ስትራቴጂካዊ ጥቅሞቻቸውን ለማስመለስ እድሎችን እንዴት እንደሚጠቀሙ ነው። እናም ከዚህ የዓለም ሁኔታ በመነሳት ወደ ህልውናችን ጉዳይ፣ ወደ ኢኮኖሚያዊ ነፃነታችን ቁልፍ፣ ወደ ክብራችን መመለሻ መንገድ፣ ወደ ቀይ ባህርና ወደ አሰብ ወደብ ጉዳይ እንመለስ። ቀይ ባህር ከቅርብ ጊዜ ወዲህ የዓለም አቀፍ ውጥረት ማዕከል ሆኗል። በየመን የሚገኙት የሁቲ አማጽያን ስለዚህ ከምዚ ንሪኦ ዘለና እቲ ፕሮፓጋንዳ ናቶም ብዝሰፍሐ መልክዕ ከምዚ ሕብብ ዘለዎ ዘይኮነ ብቐጥታ ንኤርትራ ክንወራ ኣለና ንሓሰብ ክንወስድ ኣለና እዮም ዝብሉ ዘለዉ ንሕና ግን ኢትዮጵያ ክትፈርስ ኣለዋ ክንብል ከለና ወይ እውን ናይ 4 ኪሎ ረጂም ናይ አብይ ኣሕመድ ክውገድ ክኽእል ኣለዎ እንድሕር ኢልና ንኩናት ንኽስከስ ዘለና ኢና ንመስል መጀመርያ ንኩናት ንጉስጉስ ሰባት እውን ስለዘይኮና ኤርትራ ብመሰረቱ ሰላም እያ ትደሊ ኩናት እውን ኣይትደልን እያ ዘላ ፅምዶ ናይ ሰላም እያ ትብል ዘላ አብይ ኣሕመድ ግን ብወቂዒ ኩናት ኣብ ልዕሊ ኤርትራ ጥራይ ዘይኮነስ ኣብ ልዕሊ ልኡላውነት መሬትን ልኡላዊ መሬትን ባሕሪ ናይ ኤርትራ ዝኣወጀ ኩናት ኢና ንርኢ ዘለና ብንሱ ብተደጋጋሚ ዝገልጾ ዘላ ፓርላማ ይኹን ኣብ ካልእ ሚድያታት ናቱ ድማ ዝብልዎ ዘሎ ማለት እዩ ሕጂ ንዓና ጥራይ ከም ዘይኮነ ትስጓት ግን በዚ እውን ንስምዑ Gwele's message to the UAE and to Djibouti's red line. Gwele's message to the UAE and to Ethiopia. As maritime corridors redraw regional maps and Gulf powers deepen their footprints across the Horn, Djibouti's president has issued a rare unfiltered warning. His targets? The United Arab Emirates and Ethiopia. In a wide-ranging interview in May 2025, Djibouti's president Ismail Omar Gwele took aim at what he calls disguised colonialism by the UAE and firmly rejected Ethiopia's push for a direct maritime outlet. In today's episode, we break down the geopolitical signals behind Gwele's remarks, what they reveal about Djibouti's defensive posture, and why this could reshape Ethiopia's Red Sea strategy moving forward. For years, the UAE has cast itself كم نريد لنا ناي عمر جلة ناي بريزنت ناي جوبتي عمر اسماعيل جلة أبزحابو نوح مجلتي جلة كفالنا تقريبا نيرنا بتدقاقا مجن one of the main مزارة بارسي زعبية مزارة بارسي أبكرنا أفريقيا يقوي نزلوا سلامتاي دما عمر جلة مرحنا جوبتي أنصار إثيوبيا كم زعينة ترير زربا كزارب مخالو من جنا يدخلوا كطباو ربحاناتون ዳርጋ ንኢትዮጵያ ሙሉ በሙሉ ዝጥቀመላ ዘሎ ሃገር እናኾነ ከሎ አንጻር ትኩሉ ዘርብሖ ዘሎ ከምዚ ዓይነት ዘረባ ሓደ ኣብ ልዕሊ ኢትዮጵያ ዝገበሮ ልዕሊ ኩሉ ድማ ኣብ ልዕሊታ ኢማራት በሃል ሃገር ኣብ ትደፍእ ዘላ ብሓንቲ እምኒ ብሓንቲ ጭጉራፍ ንክልተ ዑፍ ብሓደ ክሃርም ከም ዝፈተነን ንክልቲኦም ድማ ኩሉ ሕቡ ኣጀንዳ ናቶም ኤክስፖዝ ዝገበረ ዘረባ እዩ እዚ ኸ እንታይ ዘርእየካ ኣገይን ኣብቲ ቀርኒ ኣፍሪቃ بأبي أحمد كدوليو زي كعلى منجدي ألايمنت يفتر كم زلوا إذا ما لدي جبتني يرترا خط ما تدخل هجرة يكون كنت قدا أب مقدانا يرترا كل جك تواسع تدخل زنبرة هجرة نيرا أب زوان زين جبتي indirectly مسيرترا by the way بزعبا يرترا بزعبا بريزنتنا يرترا ونحمق زربا كم تزاربت عمر جيله يوت ولا وناي ما اسمه خانة فلتنا يجنسوا أكل بين خريه انتهى يزبل زلوا خابزي إمارات قدو زلا منجدي very destructive هذا جنيا أتي investment أب أفريقيا نقبره لنا نابلو زاربولو زلوا دما
ንወታደራውን ስትራቴጂካውን ረብሓታት ናይ ኢማራት ብዘይ ቅዱስን ብዘይ ቅንዑን መንገዲ መዝማዝብ ዝኾነ መንገዲ ተካይዶ ከም ዘላን ልዕሊ ማንም ድማ ጅቡቲ ነዚ ብተግባር ዝረኣየቶን ወጊዳ ካብ ዓዳ ዝሰጎጎታን ሃገር ኣብ ልዕሊ ምዃና ነዚ ኩነታት እዚ ንኣፍሪካውያን ዝለዓለ ንቕሓት ክህልዎም ዝለዓለ ምድላው ክህልዎም መተሓሳሰቢ ክሕልፍ ደልዩ ዕመር ገለ ኢንዳይሬክትሊ ንኤርትራ ዝፈትዋ እንታይ እዩ ንኢማራት ካብ ኤርትራ ስለ ዝሰጎጎቶ ኢኻ ብቐጥታ ፈትዋየ ክብል ኣይክእልኒ ምክንያቱ ኩሉ ግዜ ፍርህ ኣሎ ኤርትራ ልዕሊ ጅቡቲ ብዙሕ ሌቨሬጅ ዘለዎ ሃገር እያ ዓሰብ ምስ ጅቡቲ ለጊቡ ዘለዎ ወደብ ክኸውን ከሎ ናይ ዳህላክ ስትራቴጂካዊ ኣገዳስነት ከምኡ ድማ 1200 ዝኸውን ኣብቲ ገባሕርና ሰፊሕ መሬትና ጎላጉልና ብዙሕ እዩ ዘለና ማዕድናትና ስለዚ ኤርትራን ጅቡትን ዝወዳደር ሃገራት ኣይኮኑትን ኤርትራ ብዙሕ ነገራት ኣብ ጣውላ ሒዛ ክትቀርብ ትኽእል ሃገር እያ ልዕሊ ኩልኻ ሚሊተሪ ጃየንት እያ ወታደራዊ ሓያል ሃገር እያ ኣብ ቀርኒ ኣፍሪካ ምናልባት ንሱ ብቁጠባን ብገለን ልዕለና ተዓፃፂፉ ብዙሕ ረብሓታት ገይሩ ብዙሓት ካልኦት ነገራት ኣብ ኣፍተገገዙ ብምግባር ካብ ኢትዮጵያ ብቐጥታ ክመፆ ዝኽእል ስግኣት ከም ዘይብሉ እዩ ዝዛረብ ካብ ኢትዮጵያ ግን ስግኣት የብሉን ማለት ኣይኮነን ካብ ኢትዮጵያን ኢማራትን ስግኣት ከም ዘለዎ ፅቡቅ ገይሩ እዩ ዝፈልጥ ስለምንታይ ኣብ ውሽጢ ዓዱ ዘሎ ዳይናሚክስ ናይ ህዝቢ ኩሉ ግዜ ሽግር ኣለዎ እሱ ስለዚ ኣብ ውሽጢ ዓዱ ናይ ቀቢላዊ ናይ ዓሌታዊ ኣካይዳ ስለ ዘሎ ኣብ መንጎቶም ዓሌታት ዘሎ ድማ ኩሉ ግዜ ምትፍናን ኣሎ እቲ ዓፋር ዝበሃል ድማ ኣብ ኢትዮጵያ እውን ስለ ዘሎ እቲ ሶማል ዝበሃል እውን ኣብ ኢትዮጵያ ስለ ዘሎ ገለ ፅልዋ ብመልክዕ ናይ ህዝቢ ክመፅእ ከም ዝኽእል እዩ ዝንገር ስለዚ ኣብቲ ፓወር ናቱ ኣብቲ ፖለቲካል ሲስተም ኢንስታቢሊቲ ኣለዎ እዩ ጅቡቲ እውን ቁጠባ ናቱ ግን እንተወሓደ ብሚሊታሪ ግን ኣብ መፅኡ ክሓርሞ ዝብል ስግኣት የብሉን ቢካዝ ፈረንሳ ብዓብዩ ኣለው ዓበይቲ ዲልስ ፈረንሳ ኣሎ ቻይና ኣብ ዓለም እቲ ዝዓበየ ካብ ሃገራ ወፃኢ ወታደራዊ ቤዛዊ ገይራ ኣላ ኣሜሪካ ቤዛ ኣለዋ ኤቭሪባዲ ኤልስ ድማ ኣለዎም ስለዚ ኣብይ ኣሕመድ ኣብ ካልኩሌሽን ናቱ ንጅቡቲ ወታደራዊ ስጉምታ ይወስድን እዩ ቢካዝ ለማኒ ስለ ዝኾነ ብልመና ዝህነፅ ዘሎ ወታደራዊ ዓቕሚ እናሃለዎ ነቶም ኣብኡ ዘለው ንዓታቶም ክትንክፍ ኣይክእልኒ እዩ ኦንሊ ንሱ ዝደፍራ ዝምትካሕ ኣላ እንተሎ ሓንቲ ኤርትራ ካልኦት ድማ ሶማልያ ንሶማልያ ደገፍ ናይ ካልኦት ስለ ዘሎ ንኤርትራ ግን ካልኦት ክሕግዙን ጥራይ ዘይኮነሲ ዝጣብኣኒ ኢንተርናሽናል ሓይሊ የለን ዝብል እምነት ኣብ ርእሱ ስለ ዘሎ ስለዚ እዚ ፈላሊኻ ምርኣይ ኣገዳሲ እዩ ናይ ጅቡቲ ኣንፃር ኣበ ምዝራቡ ግን ልዑል ኣገዳስነት ዝነበሮ እዩ ነይሩ እንተወሓደ እቲ ብሕቡእ ዝዛረበ ዝነበረ ናይ ኣበ ኣጀንዳ ኤክስፖዝ ኣብ ምግባር ፅቡቅ ገይሮም ሓሪሞሞ ምክንያቱ ስቕ እንተዝብል ነይሩ ደይ ንኩላቶም እዩ ዝዛረብ ዘሎ ተባህለ ነይሩ ግን ካብ ቀርኒ ኣፍሪካ ባይ ዘ ወይ ሶማልያ ዝበሃል ጠቕላላ እዩ ሚት ኣፋዓፅ እዩ ድሕርቲ ናይ መን ኢኻ ትብሎ ናይ ኣንካራ ስምምዕ ዝተባህለ ኣፋዓፂ እቲ ናይ ሶማልያ ምክንያቱ ኣብ ነፍሱ ዝኻለ ካልእ ድራማታት ስለ ዘሎ ኣብቲ ውሽጢ ዓዲ ብዙሕ ፖለቲካዊ ትርሞይል ብልዎ ዕግርግር ስለ ዘለዎ ዳርጋ ናይ ኢትዮጵያ ጉዳይ ገዲፍዎ ኢትዮጵያ ድማ ሞር ሰራዊት ናብቲ ናይ ዓቃብ ሰላም ተገዶ ክትእቱ ከም ትኽእል ምስ ኣሜሪካ ዲል ትገብር ከም ዘላ እዩ ዝንገር ኦል ኢን ኦል ኢማራት ዝበሃል ዝኸዱ ዘሎ ኩነታት ኢና ንርኢ ዘለና ኣብይ ኣሕመድ ድማ ሙሉእ ሙሉእ መጋበርያ ናይ ኣብይ ኣሕመድ ናይ ኢማራት ስለ ዝኾነ ነቲ ኩነታት እቲ ናብ ኤርትራ ዘቕነየ ፕሮፓጋንዳ ናቱ ይቕፅል ኣሎ ኢማራት ትኸዶ ዘላ ንእሽተይ እሞ ክንሰምዕ ኣብ ሱዳን ዘጋጠመ ኩነታት ካኹስኽልኩም as a development partner across the Horn, signing port deals in Asab, Berbera, and Kismayo. But Gwele has now drawn a sharp line accusing Abu Dhabi of turning port infrastructure into strategic weapons. There is no investment without military interest. That was Gwele's clearest warning yet. The subtext? Djibouti sees Emirati deals not as trade facilitation, but as hard power encirclement. He pointed to the DP World fallout in 2018, where Djibouti nationalized the Dorilla terminal and expelled Emirati operators. በሕፅር ዝበለ ናይ ኢማራት ኢንቨስትመንት ዝበሃል ቅንዕና ዘለዎን ንቁጠባዊ ረብሓ ዘለዎ ዘይኮነሲ ካልእ ሕቡእ ኣጀንዳ ዘለዎ ኣብ ምዝመዛን ኣብ ካልእ ስርቅን ዘተኮረ ከም ዝኾነ እዩ ዝነግር ዘሎ ክልተ ኤቪደንስ ክበኩም እያ ኣብዚ ምክንያቱ ኢማራት ብዙሕ ኔጋቲቭ ፕረስ ትረክብ ከም ዘላ ረእዩ ፍራንስ 24 ዝበሃል ዘውፅኦ ሓበሬታ ዝረአዩ These fighters in the Sahara Desert are the Mushtaraka, the Joint Protection Force for Darfur. They're fighting in Sudan's civil war alongside the Sudanese army against their common enemy, the Rapid Support Forces, known as the RSF. On November 21st, 2024, the Mushtaraka captured a convoy out in the desert, somewhere between Libya and Sudan. They showed off their spoils. እንታይ እዮም ዝብሉ ዘለዉ ኣብዚ እንሪዮ ዘለና ሓበሬታታት እውን ገለን ተሪኻ ንእሽተይ ክስማዕ In Spanish. And crates of weapons.
እዚ ትሪእዎ ዘለኹም ሓበሬታ ካብ ምንታይ ዝመፀ እዮም ዝብሉ ዘለዉ ካብ ሓደ ዕጡቕ ጉጅለ ኣብ ጎኒ ሰራዊት ሱዳን ኮይኑ ኣብ ሱዳን ዝዋጋእ ዘሎ ኣብ ዳርፎር ማለት እዩ ኣብ ዶብ ናይ ሊብያ ከባቢ ዝተረኽበ እዩ ንሱ ድማ ናይ ኤውሮጳዊ ሕብረት ኣፅዋርን ካልእ ወታደራዊ ንብረትን ብመንገዲ ኢማራት ገይሩ ናብ ናይ ሕሜት ሓይልታት ይወሃብ ከም ዘለዎን ካብቶም ናይ ሕሜት ሓይልታት ማሪኾም ዝሓዝዎ ኣፅዋር ድማ መረጋገፂ ናይቲ ንነዊሕ እዋን ዝበሃል ዝነበረ ስለዚ ናይ ኤውሮጳ ኣፅዋር ናብ ኢማራት ተሸጠ ተጠውዩ ናብዚኦም ብምምፃእ ኣብ ኩናት ናይ ሱዳን ይኣቱ ከም ዘለዎን ዝገልፅ ሓበሬታ እዩ እዚ ድማ ሓድሽ ኣይኮነን ኢማራት ብብዝሒ ኣፅዋር ናብቲ ናይ ሕሜት ዝበሃል ናይ RSF ትእቱ ከም ዘላ ዝኽሰስ ዝነበረ ካብ ግዜ ናብ ግዜ እናተጋህተ ይመፃ ኣሎ ከምኡውን ዕጡቃት ተፈላለየ ናይ ካልእ ወፃኢ ፓስፖርት ዘለዎም ካብ ካልእ ሃገራት ዝመፁ ከም ዕሱባት ኮይኖም ኣብቲ ሃገር ምስ ሕሜት ኮይኖም ይዋግኡ ከም ዘለዉ ንሰራዊት ሱዳን ብዙሕ መረጋገፂታት ይረኽቡ ኣለዉ ብዙሕ ኣፅዋራት ይረኽቡ ኣለዉ ድሮናት ይረኽቡ ኣለዉ ኣንቲ ድሮንስ ንድሮን መከላኸሊ ሚሳይላት ኩሉ ነገራት ካብ ኢማራት ከም ዝመፅእ ዘሎ ኢማራት ግን ንዓለም ለኸ ኣነ ኣብዚ ኩነታት እዚ ይሳተፍ የለኹን ዝብል ጎስጓስ ከም ዘለዋ ወይ እውን ነቲ ኩናት እቲ ምስ ኢማራት ዘተሓዝ ከም ዘይብሉ ናበለት ኣብቲ ናይ ማሕበረሰብ ዓለም ኣብቲ ኩናት ከምዘይ ትሳተፍ ዘላ እያ ትገልፅ ዘላ እቲ ሓቂ ግን ብየማንን ፀጋምን ዝወፁ ዘሎ ኢማራት ኣብዚ ኩናት እዚ ሄቪሊ ኢንቮልቭድ ከም ዘሎን ዝዓበየ ኢድ ይሳተፍ ከም ዘሎን ጭብጢ ድሕሪ ጭብጢ ይመፅእ ከም ዘሎን ሕቶ ግን ሓይሊ ስለ ዘለዋ ናይ ኢማራት ሓይሊ ብክልተ እዩ ትሰርሕ ብዝሒ ገንዘብ ናታ ኣብቲ ሎቢ ግሩፕስ ኣብ ኤንጂኦስ ኢንቨስት ጌራ ስለ ዘላ ብዝተኻለ መጠን እቲ ከምዚ ዓይነት ነገራት ክዕበጥ ከም ዘለዎ ኣብ ዩናይትድ ኔሽንስ ኣብ ሴኩሪቲ ካውንስል እቶም ኣብ ጥቆኦም ዘለዉ ነቲ ሓበሬታ ክዕበጥ ከም ዘለዎን ምውፃእ ተጀሚሩ ድማ ኣንፃሩ ካልኦት ሓሶት ምዃኑን ዘይተረጋገፀ ምዃኑን ክገልፁ ዝኽእሉ ሚድያታት ብገንዘብ ሒዞም ከም ዘለውን ንብዙሕ ሰብ ድማ ብገንዘቦም ይዝውሩ ከም ዘለውን እዩ ዝንገር ስለዚ ናይ ኢማራት ፖሊስ እንታይ እዩ ነቶም ተቃዋምቲ ድዮም ንዕጡቃት ጉጅለ ከም በዓል ሕሜቲ ዝደለኹም ግበርዎ ብዓለም ደረጃ ክመፀኩም ፀቕጢ ይኹን እገዳ ግን ብዲፕሎማስያውን ፖለቲካውን ጭዋዳናትና ጌርና ከነልምሶይና ጠጠው ከነብለይና ከነደቅሶይና ዝብል ዓይነት እዩ ስለዚ እቲ ዘለዋ ኢኮኖሚክ ዲፕሎማቲክ ፋይናንሻል ክላውት ይብልዎ ሓይሊ ንኩሉ ሒዛ ብምሉእ ካርድታታት ትፃወት ዘላ ንኣሜሪካ ብዙሕ ኢንቨስት ክገብር እየ ብምባል ምስ እስራኤል ኮይና ብምስራሕ ነቲ ንሶም ክበፅሕዎ ዘይክእሉ ድማ ብመንገዲ ካልኦት ገይረን ፅቡቅ ጌራ ነቲ ኩነታት ናይ ዓለምና ዓቢጣ ረብሓታት ናታ ክትሕይል ትፍትን ዘላ ሃገርና ንርኢ ዘለና እዚ ድማ ሓደ ካብቲ ነዚ ኩነታት ናይ ሱዳን ይኹን ካልእ ናይ ቀርኒ ኣፍሪካ ከምኡውን ናይ ሃገራት ኣፍሪካ ፀገም ቅድሚ ሕጂ ድማ ናይ ሊብያ ኣብ የመን ዘሎ ከምኡውን ኣብ ሱርያ ዘሎ ኩነታት እውን ተመሳሳሊ ዛንታ ክርአን ክስማዕን ፀኒሑ እዩ denies sending weapons to the rebels. In the videos they filmed in the desert, the Mushtaraka filmed inscriptions on the weapons they captured. شوف يا جماعة شوف يا جماعة عملتوا بيوت بتاع السودان ስለዚ ሱዳን ነቲ ኩነታት እቲ ንኤክስፖዝ ንምግባር ኩሉ ዝከኣሎም ይገብሩ ከም ዘለውን ክኸስዋ ይፍትኑ ከም ዘለውን ግን at the end of the day ሰማዒ ዘይብልካ ማሕበረሰብ ዓለም ድማ ብገንዘብ ጥራይ ዝሰርሕ እንድሕሪ ኮይኑ ክትገብሮ እትኽእል ነገር ብዙሕ የብልካን ሓያል ክትከውን ኣለካ ሓይሊ ሓያል ተዘይ ኮይንካ ድማ ናብ ሓያላት ክትፅጋዕ ኣለካ ግን ምፅጋዕ እውን ቀሊል ኣይኮነን ክሪኦ ከለካ ናብዚ እዋን እዚ ሓይሊ ምስ ሃለወካ ጥራይካ ክትፅጋዕ ትኽእል ሓንቲ ካብቲ ኤርትራ ክትፅጋዕ ኣለዋ ፀግዒ ክደሊ ኣለዋ ክንብል ከለና ኣብ ነብሳ ክትፅጋዕ ሓይሊ ስለ ዘለዋ እዩ ተወሳኺ ድርዕያ ትደልደላ ኤርትራ እምበር ክሳብ ሎሚ ጠጠው ኢላ ዘላ ብቕልፅማ እያ ጠጠው ኢላ ዘላ ግን ብቕልፅምካ ጥራይ ዘይኮነስ ሓይሊ እናሃለወካ ተወሳኺ ሓይሊ ሴኪሪቲ ዲልስ ምግባር ንኤርትራ ዝበለፀ ውሕስነት ክባ ይኽእል ምስ ዝቕፅል ዘሎ ኩነታት ብፍላይ ኣቲናዮ ዘለናን ንኸዶ ዘለናን መድረክ ሞር ኣግረሲቭ ዝኾነ ወታደራውን ፖለቲካውን ምንቅስቃሳት ንርኢ ኣለና ካልእ ብዛዕባ ኢማራት ዝወፁ ዘሎ ሓበሬታ ንእሽተይ ክንሰምዕ እሞ ድሕሪኡ ናብ ቀርኒ ኣፍሪካ ደጊመ ክምለስ እየ has rapidly ascended as a major economic partner in Africa, with dazzling investment figures and ambitious infrastructure projects across our continent. But beneath this shimmering facade of development, a darker, more complex, and deeply concerning reality is emerging. Today, we're pulling back the curtain to expose the unfiltered truth behind the UAE's multifaceted role in Africa. We will confront serious allegations of gold exploitation, the alleged arming of various groups in devastating conflicts like Sudan, and even claims from a sitting African head of state that UAE investments serve as a cover for military expansion. It's a story. ብሓፈሻ እዚ ሪፖርት ድሕሪ ሪፖርት ዝወፅእ ዘሎ ኢማራት ክንምንታይ ካብ ኮንቲነንት ኣፍሪካ ብጣዕሚ ትረብሕ ከም ዘላን
بفساد ويون حسود نا انفستمنت بلانن شركة تكبر كم زلا نا تمثله أب هجرات أفريقيا سفع زخونة مزمزة تكايد كم زلا ببزح ريبورت سوى تعلو كافغانا ترايسي كبابي أسرت حدا بليون زتمن وركي بزي حقا ومن قدي ناب إمارات كيدو كم تشته زقل حبريتا نزي إنترنت عنا ويتس وغنيو apparently ويون اتني تاكتيك كميو أب حنت هاجر حوسي بوليتيكاوي بالشونان قعزينان تلو قينو ما نمسب حلافي دي قلي ورق وسيدو ناب أوروبا متسيك شيء أيكلني أب كال هاجر كيدو شيء أيكلني سلمتاي تحتات الناس لزلو ماني لاوندرينز بهالحقتات كبت لزلو بزوم سباتياتهم قن أبي إمارات هذا معقول زخون إيرلاينز هلوم إيربورت ناي دبي ويوناي كالوت ناي أبو دابي ناي كال تاريخهم كنا من تاي سوفيستيكيتد زخونه إيربورت سن فاكيشن ترافل نالوم سلازي بورصة خات تسكين كان بتبوت عمتيخا لك كم توريست وين كاتيخا بقى تاكشوت تخليخا سلازي جنزب أزيركا ببلشونا جنزب كان خطقمت كبيديو خوين نيرو بلشونا كتجبرو ناب أفريقيا ناب أوروبا عند فتنوا كبيديو أمنا بزح جنزب انتلكا لتسي 100 مليون وي 5 مليون قال انتلكا كلنا هجرات قبل خيام بلشونا كتجبر كله نورمال جنزب قن 3 مليون 1 مليون 500 شغله تغينو عدل زبا كايل ما تيخاب سويس حتى تنابنا تيخاب بنك خفتيل كان دخيت حتى تم سويس ماني غاس غايلهم بفصما بنك خفتو الكايكوني كان حتوتات كم سؤال كايقولوا تاين مالتيو بقليل بلشونا كتجبر في اوروبا اي كالني ويكا رقق زبالك تجبر تخينكا ججف جنزب كله كالو لذي جنجب عبي جنزب بزوع جنزب نزلو من قدر له يكسب حج وحد جنزب حيس كامتي خاجن وكأمريكا متي خاب سويس أكاونت خفت يتلقى أحسبني كاب سويس جرمان كيت أكاونت خفت تدلقى أحسبني the only possibility زلو أب إمارات رايو أب إمارات مسيلكا بانك أكاونت خفت يتلقى حرايز بلا كاكاليلا أجباب كنالو حدا إثيوبياوي كاب تجراي زعل لنا بمجمرة أب إمارات أبزخت كله أبريل ستيت زنت فوديو انتايلني بقى أبزي أبيتي إنفسترات هلو إمارات كونو كله ولا كالوتي لني كاب إثيوبيا بزوع جنزب حس كان درمتيخا فرقي ويكا 4% نتجنزب كتبهم نساتهم قلنا نتجنزبكا مساخا كم شركة نزل له غيرهم سريحهم هذا جزا يشتوا الكان عاخا شعو تجزانا كاي خون انتي مالتي زي نتجنزب سريع كادمس أخاي حرب حلافنا منقسي جنزب حزمتي سريعو أب إمارات جزا يجز بشموخ جز كبيت سلزغنه توم إمارات حجزوا نتاع جزا مسجزة بشمس لتجزت proper تلو أب دبي سلازي أب دبي نا investment accountant نا investment بوتان سلازي لو نتجزا مشيتو ناتجزايو سلازي تجنزب كابي متيز بعد كاب إمارات جزا شيتو business سلازي لو تباهيلو ناب حجركم الله سكالو بلشوا نايكوت أرنيو بمبال بزحت ولتنا يتقرأ يكون إثيوبيا بتجزا كويناتي دحرتو كوينات ناي تقرأ نات خير خلوا ينير تكونتها بزح جنزب نابز كم زمتن بزح جنزب نا إثيوبيا أبتقرأ invest كم زخونة نجيرنا مالتي سو أبريل سيد جلس لسرح زنبرة أكونتات إنترست لزنبرني تاين مالتي زي بزح جنزب كابز حتى قرأت أفريقيا ناي السودان بزح جنزب أبي إمارات كيدي متهاجر مفرسان تحرم مفرسان كل من زين هجرات بفرسا بهجرات عرب دما تجنزب قدامي أبي إمارات يزغي كده ليبانوس حبتنا ليبانوس أبيلو أبي إمارات الله ناي سوريا أبي إمارات الله ناي تونسيا قدم أبي إمارات الله كل تجنزب ناي زين هجرات بفرسا ناي العراق لما كلن تجنزب تزحية لحبتناتو أب إمارات يزعلوا سلازي إمارات كم دليت كهاد قلت أنت خلي خاجن نتكونتات بدعمي مزميزهم نهاجرهم من العلو زمتوز اللويم عندك قلت ليو كم دليت كهاد تزارب تخلي خا أبريالي تجن نتكونتات زي بزرقة أمان جدي زخدوا وزلويم إذا سيستم زك ساب زلوا دما ولا حنتي كجبر زخلي يلن probably أب حسير جزء كغير زخل ويون كغير نصب بيكونتات كلني كن ما يتزور always right يبلو حيال نحرقين كل جزء كنا يخا نيمارات دما زنز مسألة زلوا 4 عمت متشوتين كونا واي دونالد ترامب أبي دومي دونالد ترامب زوج جنزب في بمالو حنت قبر وازي بلو ميبي أنصار السعودية كودية بلو من ويون أنصار السعودية عبده قف كي رغبي يقوليهم كاو سايقن أب أفريقيا بزح نقر نخ قبرو سقيل كريوم زخل شلل كبلهم زخل هاجر الله سلامتاي دونالد ترامب بولكو دوكون سدرون بليونس إنفستي قبر له نابنت حنتي أبنت كبكمي ناي دونالد ترامب ناي كريبتو كامباني اللو أفتو كريبتو كامباني ترايسي كلتا بليون دي 3 بليون ناي إمارات جنزب إنفستي جرام الله قد محجي كمو سلازي قبل عليو دمان دا دونالد ترامب كلتا بلاسوتات أبدو باين أبو دابن ديم قلي كانتو ناي ريل استيت بوتا توايبو مالو از all in all تاريخ هايم دونالد ترامب منقستناتون أبيد إمارات سلزلو إمارات
እንተስ ለቢሞም እንተስ ገለጽ አቅጡ ተገይርሎም በስማም ተደይሎም ሕማቅ ነገር ንክገብሩ ኣብ ኣፍሪካ ደረጃ ዓብይ ሓይሊ ዓብይ ቁጠባዊ ከምኡውን ዲፕሎማስያዊ ሽፋን ክግበረሎም ዝኽእል ምዃኖም ንክንግንዘብ ኢለ ደምፅ ዘለኹ እዚ ንኻነ ሰንበት ኢልና ይኮን ገለገለ ሰባት ኣለው እቲ ነገራት ኩሉ ግዜ ናይ ሓሶት መብፅዓ ክመፅኦም ዝደልዩ this is a reality I'm not here to please you ኣነ ንሓደ ሰብ ንዓኻ ስምዒትካ ወይ ንገለ ንሓጉሰካ ይኮንኮን እዚ well research ዝኾነ ቶፒክ እዩ ጆርጅ ትጋገል ለኻ ትብሉ እንተኮይንኩም ካልእ ካብኡ ንላዕሊ ነዚ ናተይ ኑሊፋይ ወይ እውን ጌጋ ምዃኑ ክገብር ዝኽእል ሓበሬታ ኣምፁ ኣነ ሓበሬታ እየ ዝብ ዘለኹ ድሕሪ ስምዒትኩም ይትንከፍ ኣሎ well I'm not here to babysit ስምዒታት ናይ ሰባት ኣብዚ ሓበሬታ ካብ ኣነ ሶርስስ ክረኽቦ ዝኽእል ሪሰርች ገይረ ክረኽቦ ዝኽእል የምፅእ ኣለኹ ንስኻትኩም ድማ ነዚ ናተይ ጌጋ እንተኮይኑ and by the way ጌጋ ኩሉ እየ ዝደላነ እዚ ዝብሎ ዘለኹ ኢንሻላ ሓሶት ይኹን ኣነ ሃገርና ኤርትራ ይኹን ዞባና ክርበሽ ኣይደልን እየ ሱዳን ክብዝበፅ ኣይደልን እየ እዚ ዝብሎ ዘለኹ ያሬት ሓሶት ይኾነልና ሓቂ እንተኮይኑ ክንጥንቀቕ ኣለና ሓሶት እንተኮይኑ ድማ ዝበለፀ ሰላም ርቃትን ኣብ ዞባና ስለ እንደለለና ኩልና ንቐፅል ሕጂ ክልተ ብኢንተርናሽናል ዜና ዘለዎ ኣብቲ ናትና ከይተመለስኩ ከለኹ ክልተ ብዓለም ደረጃ ክንከታተሉ ዘለና ምክንያቱ ኣብዚ ዓለም በይንና ኣይኮና ንነብር ዘለና what's going on ብደረጃ ዓለም ድማ ክንርእን ከነስተውዕልን ኣለና ቴክኖሎጂ ድማ ቀዳማይ ናተይ ፓሽን ስለ ዝኾነ let's go Transition has become a global theme in recent years amid this worldwide shift. Who will lead the innovation and development of new energy technologies? Today, I'll take you inside the SNEC 2025 International Technologies. Today, I'll take you inside the SNEC 2025 International Photovoltaic Power Generation. እንታይና ንርኢ ዘለና ቻይና ካብ መዓልትና መዓልቲ ብሬክትሩ ቴክኖሎጂ ናታ ካብ መዓልትና መዓልቲ ነዚ ዓለምና ክቕይር ብዝኽእል መንገዲ ዝኸይድ ዘሎ ብፍላይ እዚ ናይ ሶላር ኤነርጂ ዝበሃል ዘሎ ሓደ ዓብዪ ኤግዚቢሽን ካብኡ ሪፖርት ዝገበረ እዩ እቲ ቴክኖሎጂ ናይ ሶላር ኤነርጂ ናይ ሶላር ፓነልስ ኣብ በፂሕዎ ዘሎ ደረጃን ቻይና በፂሓቶ ዘላ ስኬል ዕቤት ከምኡ ድማ ምዕባለን ስልጣነን ናይ ብሓቂ ኣደናቂ ከም ዝኾነ እዩ ዝነግር ኣብዚ ኣሚን እዚ ኣርስቲ እዚ ሓደ ካብቲ ንዓይ very close to me very passionate ከምየ ምክንያቱ ሓደ ካብቲ ምስ ቻይና ዘለዋ ሽርክነት ኤርትራ ብዝበለፀ ክትረብሓሉ ትኽእል ንቅድሚት ክትከደሉ ትኽእል ንቻይና ከም ዳይሬክት ሞዴል ወሲዳ ኣብ ኩሉ ደረጃ ናይ ቻይና ሞዴል ጥራይ ኣዳፕት እናገበርና እንድሕሪ ከይድና ምናልባት ኣብ ሓፂር ግዜ ከይንበፅሑ ንኽእል ኢና ግን ኣብ ነዊሕ ግዜ ክንዕወተሉ ንኽእል ኩነታት ከም ዘሎ ይረአየኒ ስለዚ ኣጋይን እዚ ኩነታት እዚ ብቐረባ ሞኒቶር ክንገብሮ እቲ መንግስቲ ኤርትራ ኣካይዳ ናትሎ ብኸመይ ይኸይድ ኣሎ ንሱ ዝያዳ ይፈልጥ ኣነ ግን ከም ዜጋታት ክንጥምቶ ዘለና እንታይ እዩ ቴክኖሎጂካዊ ዝላ ብቐጥታ ንኤርትራ ከም ሃገር ክርብሕ ዝኽእል እንተሎ ኣብ ቻይና እዩ ዘሎ ስለዚ ናትና ራዳር ከም ግለሰባት ፅባሕ ንግባ ቢዝነስ ክናቱ ንኽእል ዓበይቲ ነገራት ክንገብር ንኽእል ናይ ቢዝነስ ጥዕመተ እንድሕር ኣለና ኮይኑ ዎች ኣውት ንቻይና ገፅኩም ጠምቱ ኣብ ቻይና ዝኸይድ ዘሎ ቴክኖሎጂ ንዑ እናተምሃርኩም ኪዱ ኣብ ኤሮጳ ዘሎ ኣብ ኣሜሪካ ዘሎ ንኤርትራ ክትእትወ ይትኽእልኒ ኢኻ ከተብፅሖ ሽግር እዩ እንተ ጌርካ ስፔር ፓርት ክትረኽበሉ ይትኽእልኒ ኢኻ ስለዚ ከም ቢዝነስማን ከም ሓደ ናይ ቢዝነስ ሰብ ኮይንካ ክትሪኦ ከለኻ it's not going to serve you كعوتا كايكلني ولا نلو من تجمير كايو هذا معلت أمريكا كات سوكيت كم لقول كاخوليهم تشاينا كسب حجي سوكيت زم لقطلو يلن أبكر أبكلا كفال لو مخريك مي نقلا قال سوكيت كتم لقو جمير الله نمن تايتم لقولات سوكيت نايتم ها كامباني تدما كنا قرأكم يه نتاينا معلتيو generally دقاقيمة دبلوانه ناتنا رأي كون زلو أبز حجي زلو by the way زتري ورد لهم زناي solar energy solar panels نرد أنا نامش إلى ماسك لأن كان تايل بوست غير نير مسلكم أمريكا هذا كابت أبي قد كاتناتا نايت عاد سوبر باور كت كون الحرقينا اتزبالت وحسنات كيف زغل ناي solar energy دونالد ترامب جن مس إلى ماسك تهلالي قو نتي كميز نبر جو بايدن أبغيس وز نبر حسابات بمولو دقيسو كامريت ندادون إنا دريل بيبي دريل نابله بندادينا نعلم سوبر باور نخون بر زنا انرجي الكادو ناي سولار الكادو ناي قليل الكادو زنا يبعل الى ماسك دو ناي زما قلمله سو اهدلني بمبال انصارو يتسرع زليلو next 4 years China بزقلطف منقدي already حجي دومينيت كيراتهم كم زلا يزنقر ابي الى ماسك كيتكم بيج رايو ام معلت ويا كلته معلتي بزعبا زغدايزين امريكا كندمنتاي ውድቀት የጋጥማ ከም ዘሎ ሓደ በትዕዳዝ ኸይ ዘሎ ቀጻሊ ፖስት ዝገብር ኣሜሪካ ባንክራፕት ክትከውን እያ እናበለ ካልኣይ ድማ እዚ ናይ ሶላር ፓነልስ ብፍላይ ኣብ ሶላር ኤነርጂ ኢንቨስት ዘይምግባራ እቲ ካልእ ኩሉ ኣብቲ ከርሳ ዘሎ ማዕድናት ናታ ይናሓዋሩ
ፀሓይ እናሃለወና ነቲ ብናፅቕ ክንረኽቦ ንኽእል ኣብቲ ቴክኖሎጂ ተደይ ተወዳዲርና ግን ውጥቀትና በዓልና ነቀላጥፍ ኣለና እናበለ ዝኸይድ ዘሎ ኣነ ድማ ሓሳባት ዝቦ ካብኡ ዝብገስ እዩ ዓበይቲ ሊቃውንቲ ዝበልሐ ርእሲ ኣብ ዓለምና ዝበሃሉ ከም ባዕሊ ኢሎን ማስክ እውን ዝብልዎ እንተለዉ ንሕና እውን ክንመሃረሉን ክንጥቀመሉን ዘለና እዩ ስለዚ ኣይ ሪሊ ሆፕ ኣብዚ ናይ ሶላር ኤነርጂ ኤርትራ ዝለዓለ ኣግሬሲቭሊ ዘለዋ ዝርከባ ሃብትናታ ወላ በተን ዝርከባ ገንዘብ ነዚ ናይ ሶላር ፋብሪካ ጌራ ነፍሲ ወከፍ ኤርትራዊ ኣብ ቃሮራ ይሃሉ ኣብ ኦም ሓጀር ይሃሉ ኣብ ዓዲ ኳላ ይሃሉ ኣብ ሰንዓፈ ይሃሉ ኣብ ዓሰብ ይሃሉ ብዘይ ገድስ ኣብ ጫፋት ናይ ኤርትራ ዘሎ ዋላ ኩሉ ይኹን ኣደገዙ እዚ ናይ ሶላር ፓነል እንተዝህልዎ ዋላ ንነፍሲ ወከፍ ስድራ ስለምንታይ ከም ይብል እስከ ኣነ ክመሃር ከለኹ ልቺ ነበረና ናብ ገዛና ብላምባ ጋዝ ኢና ነፅንዕ ነርና ስለዚ እናፅናዕካ ገዛኻውን ከተቃፅል ትኽእል ኢኻ ሓደ ካልኣይ ድማ ኢማጅን ንጎ ተንሲኻ ቅድሚ ሰብካ ተንሲኻ ንጎይ የፅንዕ ነረ ብፍላይ ሳልሳይ ራብዓይ ሓምሻይ ክኾን ከለኹ ይዝከረኒ ንጎ ተንሲኻ ክርቢት ደሊኻ ወሊዕካ ኢኻ ከተፅንዕ ዘለካ ኣሚን ንዑ ክትገብርሲ ክሳዕ ክንደይ ከቢድ ምዃኑ ናይ ከን ኢማጅን ትደይ ኣብ ኤርትራ ከምኡ ዝገብሩ ከም ዘለዉ ከምኡ ይገብሩ ከም ዘለዉ ይርዳእኒ ስለዚ እዚ ናይ ሶላር ፓነል እቲ ዝበለፀ እዩ ሱዳን ንኣብነት ነዳዲ ነይርዎም ልችኻ ነይርዎም እንታይ ክኾኑ ነይሮም ትፈልጡ ዶ ኩሉ ግዜ ዝቃፀል ልች ስለምንታይ ብገመድ ስለ ዝኸይድ ትራንስፎርመር ተቃፂሉ ወላ ከምዚ ኮይኑ ምንቅጥቃጥ መሬት ኮይኑ ንፋስ ከምዚ ገይርዎ ነፍሲ ወከፍ ሰብ ኣብ ገዝኡ ሶላር ተለዎ ግን ቨሪ ፍሌክሲብል ክኸውን ይኽእል እዩ ስለዚ ምስ ግዜ ድማ ካብቲ ሶላር ፓነል ድማ ኤነርጂ ሴቪንግ ሜካኒዝም ምስ ጌርካ ዝቕመጥ ኤነርጂ ክትገብር ትኽእል ኢኻ ስለዚ ኩሉ እቲ ንደልዮ ከም ግለሰባት ከም ሕብረተሰብ ድማ ንኤርትራ this is the future ንኤርትራ ማለት እዩ and I will be preaching ናተይ ስብከት ከምኡ ክኸውን ገለገለ ሰባት ኣለኹም ኬትካ እንደግበር ትብሉኒ መንግስቲ እኳ ኣይኮንኩን ኣነ ሓሳብ ጥራይ ዝህብ ከም ዜጋ ንነፍሰይ ራእይ ይገብር ንዓኻትኩም ድማ ንገለ ነቶም ትሰምዑኒ ራእይ ይገብር እምበር መንግስቲ እኳ ቦቱ ኣሎ ይገብሮ እውን እኳ ይህልኸውን እዩ ኢትስ ኦኬ ካልኣይ ድማ ንመንግስቲ ቀጥታ ሓቲተ ምስጢራት ናይ መንግስቲ ከውፅእ ኣይደልን ኣነ ገለገለ እኳ ይሓትት እየ ሓበሬታ ይመፀኒ ግን መልሲ ክብ ኣይደልን እየ ስለምንታይ መንግስቲ እንድሕር ደልዩ ብወቅዒ ባዕሉ ክሕብር እዩ እምበር ከምዚ ኢልካ ብመስኮት ተኬትካ ከምዚ ክግበር እዩ እናበልካ እዚ ሓደ ግዜ ይርያ ብዩቱብ ቃና ይፈትዎን እየ ከምኡ ካብ መንግስቲ ምስጢራት ናውፃኻ እናሰማዕካ ሕሹክሹክ ኢልካ ከምዚ ክግበር እዩ ኢልካ ካብ ምዝራብ መንግስቲ ኣብቲ ግዜኡን ሰዓቱን ከምዚ ምስ በለ ኣነ ካብቲ ፓብሊክ ዝወፀ ንህዝቢ ዝያዳ እሱ እዩ ኮንፊደንስ ክህቦ ዝኽእል ዝብል እምነት ኣለኒ ሓንቲ ካልአይቲ ትሕጉሰኒ ዝረኣኽዋ ድማ ምናልባት እዚኣ ድማ ተስፋ ትበናያ እዛ ኔክስ ኣብዚ ኮንፈረንስ እዚ ትሪእዎ ዘለኹም እንታይ ዝበሃል ዘሎ ቻይናስ ክሮስ ቦርደር ኢንተርናሽናል ፔይመንት ሲስተም ሲፕስ ዝበሃል እዚ ድማ ሓደ ካብቲ ተስፋ ዝህብ ዘሎ ንዓለምና እዩ ንሱ ከዓ እቲ ናይ እንታይ ትብሎ እዚ ናይ ኣሜሪካ ስዊፍት ዝበሃል ናይ ባንኪ ንባንኪ ኮሚኒኬት ዝገብረሉ መሰጂን ሲስተም ንሱ ትእገዳ ወሪድና ዘሎ ናቱ መተካእታ ክንደምንታይ ሰባት እናተጠቀምሉን እናዓበየ ይኸይድ ከም ዘሎን ኣብዚ ገሊፆም ኣለዎ ምናልባት ካብ ሕጂ ንፅባሕ ቀልጢፉ መፍትሒ ክኾነና ይብልኒ ግን ኣብዚኣ እስከስምዕዋ ክትዛረብ ከላ እዚ እውን ቁሩብ ተስፋ ቁሩብ እየ ዝብለኩም ምክንያቱ ግዜ ስለ ዝወስድ direct participant of SIPS so it will be quicker and it will be less expensive. We actually have a lot of clients already asking us who are anxious for us to launch. እንታይ ትብል ዘላ እዚ ሲፕስ ዝበሃል ዘሎ ዝሓሰረን ዝቐልጠፈን ዝሰለጠን መርግልፅነት ዘለዎ ምዃኑ ድማ ኣብ ካላ ነምፅልኩም ነይረ እቲ ፀገም ብዙሓት ሃገራት ብሃንቀውታ ይፅበይዎ ከም ዘለውን እዚ ነገር እዚ ንክዓብየሎም ናይ ብሓቂ ይህንጠዩን ይደፍኡሉ ከም ዘለዎ ኢና ንርኢ ዘለና and of course ኣብ ግዜ ኩናትን ፀገምን ስለ ዘለና everyone has a reason ነዚ ነገር እዚ ንክደፍኣሉ ነዚ ነገር እዚ ክደልዮ ምክንያት ናቱ ርዱ እዩ ስለምንታይ ኣብ ኣሜሪካ ንዘርከበ እናኣገደትን እናዓፀወትን ኣብ ትኸደሉ ዘላ people seek opportunity ካልእ ኣማራፂ ይደልዩ ካልእ ነገራት ስለ ዘለዎ ስለዚ እዚ ፕላትፎርም እዚ መፅኡ ኣብ ቻይናን ንካልኦት ሃገራትን ዝገብር ዘሎ ተን ሃገራት ምስኡ ዝሻረኻ ዘለዋ ድማ ብዝበለፀ መንገዲ ክጥቀማሉ ተጀሚረን ኣብዚ ሕጂ ንኣብነት ገለ ኬፍ ገረስ ይቡና ኣለዉ ክንደይ ትካላት ይጥቀምሉ ኣለዉ this year exhibition እቲ ኤግዚቢሽን እዮም ዝነግሩ ዘሎ ናይ ፋይናንሻል ኢንስቲትዩሽንስ እዮም በር ክንደይ ሃገራት ይጥቀምሉ ኣለዉ ነጊረኩም ነይረ ቅድሚ ሕጂ ስለዚ ሓደ ካብቲ ተስፋ ዝበና ዘሎ እዚ እዩ ምናልባት ምስ ግዜ ክኸውን ይኽእል እዩ the bilateral trade between Uzbekistan and China can reach 10 billion yuan approximately 1.4 billion በዚ ሲፕስ ዝበሃል ዝግበር ዘሎ ንግዲ ድማ
ብፍላይ እተን ሰንትራል ኤስያ ዝበሃላ ከምኡ እውን እተን ሳውዝ ASEAN countries ዝበሃላ ነዚ ይጥቀማሉ ከም ዘለዋን ኣብ ልዕሊ ዘን ጋልፍ ስቴትስ ገለ መልክዕ ይጥቀማሉ ከም ዘለዋን ምስ ግዜ ኣዶፕሽን ናቱ ናዕበየ ምስ ከደ ሓደ መዓልቲ ንብዙሕ ሰብ ከገልግል ዝኽእል ምዃኑ ምግንዛብ የድሊ ስለዚ እዚ እውን ሓደ ካብቲ ኤርትራ ብፍላይ ንነዊሕ ዓመታት ትእገዳ ክቕፅል እንተኮይኑ which I don't really wish ኣነ ካብ ልበይ ዘይምነዮ ነገር ተሎ ትእገዳ እንትኾነ ነዚ ዓመት እዚኣ ክሓልፈልና ኣይሓልፍ ንኸውን ብገይሩ ይለዓል ክኸውን ይብል ክቕፅል እንተኮይኑ ግን ምክንያቱ ንኩሉ ሲናሪዮስ ክትፅበ ስለ ዘለካ ኤርትራ ናይ ግድን ፕላን ክህልዋ ክኽእል ኣሎ ከም ዝሓለፈ ካብ 2009 ክሳብ 2018 ዝነበረ ኩነታት ክድገም የብሉ ትእገዳሲ ስቂልና ተፀሚምና ክንሰግር ኢና ጥራይ ዘይኮነሲ we need to figure out ከምዚ ራሻውያን ዝጣፍዎ ዘለው ሓንሳብ ዲጂታል ከረንሲ ሲፍትኑ ሓንሳብ ብገለ ይገብሩ ነቲ ቁጠባኻ ንኽዓቢ ኩሉ ዓይነት ምትዕፅፃፍ ማለት እቲ መንግስቲ ተዓፃፅፊ ይነብር ኣለኮ መንግስቲ ኮይ ተዓፃፅፍ ኣለዩ ከመይ ጌርካ ግን ነቲ ህዝቢ ኣብ ዲያስፖራ ዘሎ ብሰንኪ እገዳ ኢንቨስት ክገብር ኣይክእልኒ እዩ ኣብቲ ቁጠባ ክኣትዩ ክእልኒ ዝብል ዘረባታት ካልእ መፍትሒ ክንደልየሉ ኣለና ካልእ ዓይነት ቴክኖሎጂስ ነዚ ክትገብር ድማ open discussions conferences ክግበር ክኽእል ኣሎ ዲቤት ክግበር ክኽእል ኣሎ ነቶም ናይ ቴክኖሎጂ ክኢላታት ኤርትራውያን ኣብዚ ምዕቡል ዓለም ዝነብሩ ዘለው ዓዲምካ how can we solve this problem እንታይ ክንገብር ንኽእል ዝብል conversations እንተተገይሩ ብርግፅ ኣብ ሓደ መዕለቢ ኣብ ሓደ መፍትሒ ክብፃሕ ከም ዝኽእል እምነት ኣለኒ እንተኾነ እቲ ዲፕሎማሲ ተጀሚሩ ዘሎ ንዑ ይፈትሐልና ኾን ወላ ምስ ተፈትሐ ዝብላነ ኤርትራ ናብ ስዊፍት ተመሊስ ክለ ከም ድሕሪ ኢሎማ ንስዊፍት እናተጠቀምካ ኣግሬሲቭሊ ኣብዚ ናይ ቻይና ሲስተምካ ክትኣትው ክትክእል ኣለካ ስለምንታይ ካልኣይ ግዜ እውን ክዓፅውካ ክእሉ እዮም ምክንያቱ ኣብ 2019 ከፊቶምና ነይሮም መሊሶም ዓፅዮሞ ስለዚ ክገብርዎ ስለ ዝኽእሉ ፕላን ቢ ናትካ ኣስፊዕካ ክትከይድ ትኽእል ኣለካ እዚ ሓደ ካብቲ ክንሪኦ ዘለና እዩ ጎኑ ጎኑ ብግልኹም እገዳ ከይመፀኩም ድማ ነዚያ ተጠቐሙ Bitcoin's been mined but 95% of the world doesn't own Bitcoin so I just think that there's still a huge demand versus supply imbalance, meaning there's a lot more potential buyers of Bitcoin over the next 10 years. And so I think there's a lot of upside into year end. Into your like 150 target? Yeah, 150, maybe 200, even 250 this year. What? 150 to 200 to even 250. And what? Again, the بتدقق نسمع زلنا forecasts بزعبا كريبتو بزعبا بيتكوين تنكنا يزدما أمريكا تخذ زلا كنتات بزحات زيجاتات أمريكا سكات سلت فترة لهم زلا وزينا بأمريكا تعدانا أمريكا أمانة يعب مهلاو سكات يفتر سلزلو سبات كابت زلهم جنزب ناي دولار ناي جلن كهادمي يفتن له كلا alternative دليلو تزجرم دما ولا دونالد ترامب يزدف زلو نابونو قيات سلزي ناب كريبتو كيكا قالك كفال كل جنزب كادي يكونه بقالك كفال جن بوحس من جدي كتجبرو مخال دما وتسيت هالو سلزي زي تزاربو زلو ا مينستريم ميديا يتزراب زلو او هذا يوتيوب شانل ويقال يكون مينستريم ميديا بول ستريت زي ونن زنبره بعد سي ام بي سي قال مليم تزاربو زلو سلزي you better listen to them and do the right thing نعاقا كنو كوينو استرايكا بكونو كوينو استرايكا ملك كتقبر لك انا نوعيك نقر زغل حجي نمالسنا بتناي زبانا A U.S. president sided with a foreign power against Ethiopia. Trump didn't just ignore Ethiopia's struggle, he tried to kill it. He threatened war, cut aid, and stood by Egypt like a paid lobbyist. The Grand Ethiopian Renaissance Dam, a project built by the people, for the people, sabotaged from Washington. Why? Who paid the price? And is Trump making a comeback to finish the job? And they'll end up blowing up the dam, and I say it loud and clear, they'll blow up that dam. ኢትዮጵያውያን ደሉጅናል ምዃኖምን ሃውተት ምዃኖምን ብምንታይ ክትፈልጥ በቲ ሓደ ኣብያ ዶናልድ ትራምፕ ነቲ ስቲል ብዛዕባ እቲ ኖቤል ፕራይዝ ዝሓለፎ ይዛረብ ከም ዘለዎን ኣብ ጎኒ ግብፂ ዝኾነ መርገፂ ከም ዘለዎን ክገልጽ ከሎ ብኻልእ ድማ ንኢትዮጵያ ዓብዪ ሓገዝ ክገብረላ ኣብቲ ገባሕሪ ንኽትረክብ ይኹን ኣብ ቀይ ባሕሪ ዓብ ተራ ንኽትፃወት ይደፍእ ኣሎ ዝብል ዘረባ ኢና ንሰምዕ ዘለና ስለዚ ደንቀረ ኣብይ ኣሕመድ እቲ ጌርድ ዝብልዎ ዲጋ እውን ስቱፒድሊ نحن هنا كفيلنا يا بمبال هذا قداس زربات زاري بنيرو اتقدم دما كبتنا لو زبلو ديغا حجو انت مليسو يقبرو سلازلو again ኢትዮጵያውያን በዚህ ዲጋ ዝዝበሎ ዶናልድ ትራምፕ ልዑል ቁጣ ተሰሚዕዎም ከም ዘሎ ኢና ንርኢ ዘለና that nearly shattered a 13-year dream called GERD. This dam isn't just concrete and turbines, it's Ethiopia's defiant answer to colonial injustice. Funded by farmers, teachers refused to bow to GERD justice Ethiopia's side or remain neutral on the GERD, leaving Ethiopia to fight alone for its rightful destiny. General Hijab ዘሎ ትሕቶ
أبي أحمد دونالد ترامب نايمن تقعي كون نمن يحجز أقول نمن كسلفيو نزبليو سوفار كسب حجن رياضة لنا أبز حجز الرياضة لنا دونالد ترامب نزنا إثيوبيا قداي كما جندا ونري وكم زيلن حلف قبل كله لأن كان مش أمباسادر ناتوم أبي وايت هاوس ترى هبدما كم حدا فلوي دبلوماسيا ومانيفر كتيلو دما حدا جنرال نا إثيوبيا نابو متاوتي ناي أفريكونز بهذا الحلافي جنرال مايكل لانغليز بهذا سلزاتوي نزي أتحيزهم disproportional زخونة propaganda كسرحولن رلنا أكال نايتي أبيز قبروزو لو كنتاتيو بجي دبلوماسي قبرية لو نتعرية لو نبلي لنا بحفشاقن نساتهم أمريكا ملو بملو عبقنهم كوينا أنصار كلهم قدوبوتات كتحقزهم تخل ديا نزبل عرسي تنصر يكونن إثيوبيا أبزو حجيزو لو ناي دبلوماسي ناي جيوبوليتيكسن صوتها تونكو ادفانتج زلون وي ون ادفانتج وي كمز حج ابز عندرو زلو غيرو زلو هذا حيلي تراي سدما امارات زبال امارات زبال بدحر مغارجا يدغفو سلو زلو تسام اكسنت با اسرائيل زبال يدغفو سلو زلو بر مس امريكا زخون يكون ركب غير يالن دونالد ترامب ابي احمد مالتي ابي احمد زخون يكون اب امريكا جيشو I don't know when was the last time an American White House عدي مدا يتعدمن سلازي مس امريكا زخون يكون ركب اي غبرنالو جن again indirectly حماق سئل نخيهلو حماق صقم نخيقاتمو زخل كلولو حيلتات سلو زلو وقن he still fine كنريو خلنا أب كلهم حيلتات ونزحو قزو زلو سي ولا بتوم كالوت حيلتات ون أب قنون تدي كوينهم أنت أروك خونو خمزي كل زقبر زلو حيلو نسيو إذا يديقا قدايقن أمنا تسميعتهم كم زنبرت إثيوبيا بجنزبنا برحاسنا عند سرحناينا جنزبنا إحنا واتسينا بهزب إثيوبيا استسرحي بالنيرو يبليهم إثيوبيا أبي أحمد جن كباسي قدام كوافشي لواميو انت إلو نيروس كبزي اسمعوا باقيرنا نسقرينا እኛ ዳሴን ከጀመርን ጀምሮ ከዲያስፖራ ከባለ ሀብት ከመምህር ከሰራተኛ ከምናምን ከሁሉ ከአርሶ አደር የሰበሰብነው ማክሲመም 12 ቢሊዮን ብር ነው የሚሆነው። እዛ ያፈሰስነው ግን አሁን 100 ቢሊዮን ገደማ ደርሷል። ኢሚንት ናት ማለት ነው 10%። እንደው ህዳሴን ጀምራችሁ ጨርሳችሁ እናንተ እኛንም ብላችሁ እያሰባችሁ እንዳይሆን ብዬ ነው። እናንተ كم تري ولا لهم إذا تبزد عنا لودي يقولون كان قيمتها يتخليها زي ديجا جيرد كلهم إثيوبيان بجنزبنا هنا سرحنا هنا سرحنا ودينا هيونا باليوم تفكروا أبي أحمد قلت لهم كل زي هبتام ديو دياسبورا زلديو شقات أيديو نجاد أيديو حرست أيديو سرحتنا ديو كلهم جنزب واتسينا سرحنا هتبلو زلهم 10 بليون اللي يكوني تحت 10 بليون ينتقون له نزق الدبز نزدي غاز نسرح جن على 100 مليون بر على 100 بليون بر أدفينا لنا يبلون على سلزي كم زي بعلكم تسرحكم وخوين نقسم معكم يبلون يبلا سلزي ما عنده يبوم تجنزم دريلكا شاينا هذا كل تنت شوعات بليون زخون كم زلك حتى ميزنقر تغلالة باجتنا تكسب شوعات بليون يدبته سلزي indirectly بزو أمريكا ون دونالد ترامب هيبو كل غلي أمريكا ون حق زاخد كون تغلي إذا حسيو ما يكونوا كتب لا يدخلنا دونالد ترامب بجنزبنا يتصريحون هنا فاينانس جيرنا يقبل كله maybe he's right if he's wrong then Ethiopia ناتهم شفتي هابو بهزب إثيوبيا كم ديت تسرحجن ما راح يوم بعلو ينقر الله مالك زي كبزبو وتأي منقصي فولي باجت سلزي نبرم نيروي تباجت ناتوجن نخندز زعكل بليونات كشفن زغل كم زي نبره يوزنا جرزلو زي أبي أحمد نتا ديبيت ناتهم بعلو ملي سوالو إذا كلنا هلو خلو حجي حنت نجر كن رياضة اللي يزلقه which is a very critical at this stage أمونغو أب إثيوبيا زكاية زلو كنتات كن كلالنا مسير تراز جبر زلو حرك هون كله أوشت إثيوبيا زلو بوليتيكا وتردما كان ركفترينا مجمريا بزي دبرتين لن كانت تزاري بوزلو نجمر بوتاتو أبيهاتو أحدون حواتهم بسعودهم كعبرة أبدع لتراي تخافتا كوينات جنوسايد من مكات مس كلهم بوتاتو أبيهاتهم تقارنت خوينو مسلو خوينو بزخفلو كل مدى مسواتي عالم بعالم وزسدم متارك بمسرح سمع ترويتراك فرم غيري بمخانو لهم يمبل ثلاثة شواتن عامت مع التسواتن تمذكر تقراي سعري لهم كور مسوات خفلو الجغالنا مزكات راح تيكونس قريبهم وزخدو ولدهم سترهم من عشالات دقومن بزلو عامن مدياش مدقاف مكنهانن أو بزيام حدار تقراي حواتن قد راح زودق انتيكونس ناي حد ود تقراي عدا الشيخ من مخانو اميننا اتزقل من مفتاح قلاتنا تاميرنا من الرمارن
ታሪኻዊ ሞራላዊ ሰብኣውን ሕጋውን ግቡእ ከም ዘለና ክስመረሉ ይግባእ ዝኸበርከንን ዝኸበርኩምን በብዓመቱ ሰነ 15 ንዝክሮ ካብ ጀጋኑ ስዋዕትናን ኣካል ጉድኣትናን ክንመሃሮም ክንወርሶምን ዝግቡእና ክብርታት እውን ስለ ዘለዉ ኣብ ፕሪቶርያ ስምምዕ ዶንባስ ፃውን ተተበፅሐ ላዕላዊ ግዝኣትና ውሑስ ብምግባር ልዕሊ 1 ሚልዮን ተመዛበላይ ህዝብና ናብ መረበትን ግዝኣቱን ምምላስ ሓዊስካ ጉዳያት እቲ ስምምዕ ኣይተፈፀመን ጥራሕ ዘይኮነስ እቲ ስምምዕ ጠቕሊሉ ዝፈርሰሉ ምንቅስቓሳት ካብ ግዜ ናብ ግዜ እናተደጋገደ ይኸይድ ኣሎ እዚኣ ዘረባ ስምዕዋ ማለት ቅድሚት ዝብሎ ፀንሐ ሕጂ እቲ ውዕል ፕሪቶርያ ብወቂ ክፈርሰሉ ዝኽእል ኩነታት እናተቐራረበ ይመፅእ ኣሎ ዝብል ዘሎ ዘረባ ምስ ምጅማር ናይ ኩናት ዘተሓሓዞ ብዙሓት ሰባት ንሰምዕ ኣለና ንቐፅል ልዕሊ 2 ዓመትን 8 ኣዋርሒ ነውፂሩ ዘሎ ስምምዕ ፕሪቶርያ ከይትግበር ቀንዲ ዕቕፋት ኮይኖም ዘለው መንግስቲ ብልፅግናን ጉጅለ ብሔራዊ ክሕደት ምዃኖም ህዝቢ ጥራሕ እንተይኮነስ እቶም ስምምዕ ፕሪቶርያ ንክፍረም ኣድላይ ፀዓት ዝገበሩ መራሕቲ ዓለም ለኸን ከባቢያዊ ትካላትን ከምኡውን መራሕቲ ዝተፈላለዩ ሃገራት ኣዳዕዲኦም ይፈልጡ እዮም ኣብዚ መንግስቲ ብልፅግና ንስምምዕ ፕሪቶርያ ከም ድልየቱ ክዝውሮ መንቲ ውድብና ህወሓት ኣብ ክልተ ንምምቃልን ክፍተንን ህዝብና ሕዱ ክጨፋጨፈን ስዒሩን ይስዕር ኣሎን ንዚ ተልእኮ ንክፍፅመሉ ድማ ኣብ ውሽጢ ውድብና ህወሓት ጠንጢዑ ዝገበለ ጠላም ጉጅለ ዝተማልአ ኣመራርሓ ድጋፍን ሂብዎ እዩ ጉጅለ ጥልመት ንውድብና ጥራሕ ከይኮነስ ብዋናነት ብሔራዊ ረብሓ ትግራይን ስምምዕ ፕሪቶርያን ክሒዱ ደምን ዕፅምትን ዝዋኣት ኣራኺሱ መጨረሹ ጉልባብ ቀሊዑ ናብታ ትክክለኛ ደንቡ ተፀምቢሩ ኩሉ ዓይነት መናወራ ኣብ ምፍፃም ይርከብ ጉጅለ ብሔራዊ ሕደት ከም ንሪኦ ዘለና እቲ ኩነታት ኣብ ትግራይ ዘሎ ግልፂ እናኾነ ይመፅእ ኣሎ ደብረፅዮን ድማ ነቲ ማስክታት ኣልዩ ብቁልዑን ብግልፂ ዝኾነ ቋንቋን እዩ ዝዛረብ ዘሎ ንውዕል ፕሪቶርያ ዝቆትሎ ዘሎ ፌደራል መንግስትን ኣብይ ኣሕመድ ምዃኑ ክገልፅ ከሎ በቲ ካልእ ድማ እቶም ጉጅለ ሕደት ዝበሃሉ ዘለዉ ጌታቸው ረዳን ኣዳኸርቱን ኣብ ጎኒ ኣብይ ኣሕመድ ኮይኖም ነቲ ፖለቲካውን ወታደራውን ሓይሊ ናይ ትግራይ ንምርማስ ኩሉ ዓይነት ፈተነ ይገብሩ ከም ዘለውን እዚ ፈተነ እዚ ድማ ኣካሎት ህዝብታት ባይ ዲዛይን ዝግበር ዘሎ ምዃኑ ካልኦት ፖለቲከኛታት ናይ ኢትዮጵያ ክዛረብሉ ከለዉ ክንርኢ ኢና ስለዚ እንሪኦ ዘለና ኩነታት ግልፂ ዝኾነ መግለፂ ኢና ንርኢ ዘለና ብዛዕባ ኤርትራ እውን ተዛረበ ኣለዎ ደብረፅዮን ክንሪኦ ኢና እዋን ከም ሰጋር በቕልን ጋላቢ ፈረስን ካብ ጎይቶቱ ተሸላሊሙን ብቐንዱ ዋልታን ማእገር ህዝቢ ትግራይና ዝኾነ መዘናልዎ ሰራዊትና ንምብታን ኩሉ ዓይነት ውዲታት ፈፂሙን ይፍፅምን ኣሎ እዚ ከዳዕ ጉጅለ ሕሉፍ ሓሊፉ ልዕሊቶም ትግራይ ካብ ካርታ ዓለም ህዝቢ ትግራይ ድማ ካብ ገፅ ምድሪ መሊኡ ክጠፍእ ካብ ዝምነይሉ ኣርሜኒታት በሊፁን ልዕሊኦም ኮይኑን ጀኖሳይደራት ናብ ትግራይ ኣትዮም ዝጀመሮ ክምልኡ ኣብ ኣደባባይ ፀውዒት የቕርብ ኣሎ ካብዚ ተወሳኺ እዚ ጉጅለ ሕድሕድና ካልእ ከም ትሪእዎ ዘለኹም ህወሓት ኣብ መርሕነት ዘየለ ናይቲ ውድብ ጥራይ ኮነን ተቃወሞ ዘሎ ምክትል ፕሬዚደንት ናይ ክልል ትግራይ ዘሎ ፕሬዚደንት ክልል ትግራይ ታደሰ ወረደ ክኾን ከሎ ምክትል ናቱ ድማ ኣማኑኤል ኣሰፋ ማለት እዩ ትግራይ ዴፒቲ ፕሬዚደንት accuses federal government of exploiting Pretoria deal to advance wartime goals warns of demographic change at IDP rally ስለዚ እዚ ንሪኦ ዘለና ወላ ብግልፂ ወላ ብእንግሊሽ እውን ኣብቲ ናቶም ሚድያ ኣውፅኦም ኣለው እቲ ኩናት እናተዳለወ ይመፅእ ከም ዘሎን the deputy president of Tigray interim administration regional administration Amanuel Asafa has accused the federal government ስለዚ ነቲ ውዕል ፕሪቶርያ ንካልእ ፖለቲካዊ ኣጀንዳ ይጥቀመሉ ከም ዘሎን ነቲ ህዝቢ ትግራይ ኣልዩ ድማ ወላ ሪፈረንደም ድሕሪ ገይሩ ብዙሓት ተወለድቲ ናይ ትግራይ ኣልዩ ስለ ዘሎ እቲ ሪፈረንደም ክግበር ዝኽእል እውን legitimate ወይ ፍትሓዊ ክኸውን ኣይክእልኒ ዝብል ስነ መጎት እዮም ዘማዕብሉ ዘለዉ Amanuel made the comments on ab Malti Isra Sane closing rally of 3-day peaceful demonstration ሰለስተ መዓልቲ ዝቐፀለ ሓደ ኣገዳሲ ሰላማዊ ሰልፊ ኣብ ዝግበረሉ ዝነበረ ኣኡ ከም ዝበሎ ነዘረባዚ እዩ ዝገልጽ ዘሎ ኣከምዚ ኩነታት ከሎ እቲ ኩነታት ኣብ ዝረሰነን ኣብ ዝኸፈን መልክዕ እናኸደ ከሎ ኣብይ ኣሕመድ ብዛዕባ ኩናት ዝምልከት 2-3 ዘረባታት ኣምሊቑ ኣሎ ብሓፈሻ እዚ ቦገን በዓል ደብረፅዮን ዝበሃል ዘሎ በቶም መንእሰያት ተጋሩ እውን ናብ ኩናት ክኸይድ ዝኽእል ወይ እውን ናይ ኩናት ዝዓይነቱ ጎስጓስ እውን ክገብሩ ጀሚሮም ኣለዉ እዮም እዚ ኸ እንታይ እዩ ኣብ መወዳእታ
እቲ ኩነታት at any stage explode ክገብር ዝኽእል ክፍንጀር ዝኽእል ምዃኑ ምግንዛብ የድሊ ምስ ኤርትራ ዝግበር ዘሎ ናብ ሰላም ገፁ ዝኸይድ ኩነታት ናራኣና ከለና ብወገን ትግራይ ንሪኦ ዘለና ግን ናብ ኩናት ክኸይድ ዝኽእል ምዃኑ ንምግማቱ ከቢድ ኣይኮነን በወጣት የለመደውን ዝላይ ለመዝለል ሲሞክር የሚገጥመው ችግር ነውና እነዚህ ሰዎች ምንም አይነት የወታደራዊ ሳይንስ ዕውቀት የላቸውም ያረጀ ሐሳብ ነው ያላቸው በፖለቲካውም ያረጀ በኢኮኖሚው ያረጀ በውትድርናውም ያረጀ ያረጀው ሐሳብ ሁለት ታሪካዊ ጭብጦች ማሳያ ላቅርብ እዚ ሰብ እዚ ማለት ካልእ ከም ድሌትካ እንዲኻ ክትዛረብ ትኽእል ቦይ ዲስ ጋይስ ንህወሓት ከም ድሌትካ ክፀርፎም ትኽእል ኢኻ እንኮላይ እዚ ሕጂ ስእልታት ሰለስቲኦም ገይረ ዘለኹ ካድሬታት ናቱ ነዛ ዘረባ እዚኣ ገይሮም ኤርትራ ነዞም ናይ ህወሓትን ንኤርትራ ናይ ኤርትራ ፕሬዚደንት ብሓደ ገይሮም ብከምዚ መልሲ ዝምልሰሎም ደለዮም ደብሉ ዘሎ ማን ክትምካሕ እንተ ኮይንካ ሳይንስ ዲኻ ዋላ ኣርት ኢኻ ትፈልጥ ኣብ ውትድርና መጀመርያ ዓውደ ኩናት ክትስዕር ክትክእል ኣለካ ኣበይ ናይ ዓውደ ኩናት ተሳቲፉ እዩ ዝስዒሩ ታውን ኮኑ ስታይ ወታደራዊ ዓውደ ኩናት ድርኣያ ብስዕረት ናይ ኢትዮጵያ ዝተወደአት እያ ትማሊ ድማ ርዱእንን ሸፍኑንን ኢሉ ኣውያ ዝገብር ዝነበረ መራሒ እዩ ግን እቲ ኣውዳሲቲ ትድርቅና ሓሶት ከም ሓቂ ጌርካ ኮንፊደንት ኮይንካ ኣብ ስቴጅ ምዝራብ ጥበብ ኣለዎም ናቱ እዚ ተዋሂብዎም እዩ እዚ ንሪኦ ዘለና ንካልኦት ናይ ጀፈርሰን ዶ ናይ ኣሜሪካ ሲቪል ዎር ዲ ናይ ካልእ ጭብጥታት እናምፀይ ዝዛረብ በደ ኤንድ ኦፍ ደ ደይ ኣብ ዓውደ ኩናት መን ሓይሊ ኣለዎ መን ተመክሮ ኣለዎ መን ፍልጠት ኣለዎ ናይ ሎሚ ዘሎ መራሕቲ ከም ድሌትካ ክትነቕፎም ትኽእል ኢኻ ክትነቅፍ ትኽእል ኢኻ ታሪክ ተመርኪስካ ግን መጀመርያ ዝገበርካዮ ነገር ተለካ ኢኻ ብዛዕባ ሚሊታሪ ሳይንስ ደወላ ሚሊታሪ ቴክኖሎጂ ትዛረብ እዞም ሰባት እዚኣቶም ህዝባዊ ግንባር ተኾነ ካብ ናቕፋ ተበጊሱ ካብ ኣፍዓበት ናቕፋ ተበጊሱ ፀራሪጉ ኣዲስ ኣበባ ኣትዩ ሱር መበቆሉ ነቲ መንግስቲ በቲኑ ከምዚ ሓማኹሽቲ ኡፍ ምስ በልካ ዝብተን ከማ ገይሩ በቲኑ ዝወዳእካ እዩ ህወሓት እውን ኣብታ ጉዳይቲ እያ ኢድ ነይርዎ ተሳቲፉ ኣብቲ ኩናት ስለዚ ከም ናይ ህወሓት ታሪክ ምስ ገበርካ ክትፍክር ትኽእል ኢኻ ብፍላይ መንግስቲ ኤርትራን ኣብ ዘላትሉ ክፍክር ኣተገይን ኣሚን ጀነራሊ ገለገለ ሰባት ዝገብርዎ ዘለው ነቲ artificial intelligence ተጠቂሞም ዝገብርዎ ዘለው ነቲ ሲቹዌሽን ወይ ነቲ ኩነታት ብግልፂ ከነፅር ዝኽእል እዩ ግን ብሓን ንከታተሉ አብርሃም ሊንከን ሚሊሻዎች ጠርቶ የመጀመሪያ የሰራው እነዚህ የደቡብ ግዛቶች ወደ ውጭ የሚሄዱበትን ቦርደር መዝጋት ነበር። እነሱ እንደ አብርሃም እንደ ጄፈርሰን ዴቪስ ሰሜን ዕዝን ሲያጠቁ እኛ ደግሞ ቶሎ ብለን ቦርደር መዝጋት ላይ የመጀመሪያው ኦፕሬሽን ያካሄድ ነው። ሁለተኛው ታሪክ ከአሜሪካ ሲቪል ዋር ጋር የሚያያዘው እና አሜሪካኖችን በዚሁ አጋጣሚ እናንተን የገጠማችሁ ፈተናን የገጠመን ብሓፈሻ እንታይ ዝብል ዘሎ እዚ ኣብቲ ግዜ ኩናት ናይ ትግራይ ዝግበረሉ ዝነበረ ዝተዛረበ እዩ ናይ ወታደራዊ ዝኾነ ይኹን ተመክሮ ዘይብሎም ምዃኖምን ነቲ ሲቪል ዎር ናይ ኣሜሪካ ኣብ 1860 ዝግበር ዝነበረ ኣብ ዘበነ አብርሃም ሊንከን እቶም ናይ ደቡብ ግዛእታት ዝበሃሉ ዝነበሩ ባርነትን ጊላነትን ክቕፅል ኣሎ ጸለምቲ ከምበራዩ ኮይኖም ክቕፅሉ ኣለዎም ክብሉ ከሎ እቶም ናይ ሰሜንን አብርሃም ሊንከንን ድማ ሓራ ክወፁ ኣለዎም ዝብል ዘራርባ ዝነበረ ኪኑ ዝኸደይቲ ምስጢር ግን ድሓን ብከምዚ ኣቃሊልና ንርአዮ ድሕሪኡ እቲ ኩናት እቶም ናይ ደቡብ ኮንፌደሬሽን ዝበሃሉ ንሳቶም ደገ ንኸይከዱ መጀመርያ ነቲ ዶብያ ዓፂዎም ይብል ኣሎ ንትግራይ ድማ ምስ ካልእ ደረጃ ንኸይራኸቡ ምስ ሱዳን ዲ ምስ ካልእ ንዑይ ንዓፂናዮም ቡጌርና ናቲ ኩናት ወዲና ይብል ኣሎ በሃም ሎሚ ግን ኩነታት ተቐይሩ እዩ ተጋሩ ለቢሞም እዮም ምስ ኤርትራ ሓደ ፅምዶ ገይሮም ኣለዉ ጥራይ ዘይኮነሲ ዶክተር ደብረፅዮንሲ ንኩናት ንዳሎ ኣለና ክብል ከሎ ኤግዛክትሊ ነዛ መልእኽቲ ኣስሚዕዎ ዘሎ ተመዛበልትና መሰረት ስምዕ ፕሪቶሪያ ምምላስን ዘኽእል ምቹ ኩነታት ብምፍጣር ከም ወትሩ ሓድነቶም ከም ብረት ዘጠንክሩ ዕለት ምዃኑ ንኩሉ ፈታዊ ቃልስናን ሰላም ደላይ ናይ ርሑቕን ቀረባን ህዝቢ ደጊምና ደጋጊምና ክነዘኻኽር እንደሊ ስለዝኾነ ዓለም ለኸ ማሕበረሰብ ሕብረት ኣፍሪካ ኣውሮፓ ሕብረት ኢጋድን ኣሜሪካን ስምዕ ፕሪቶሪያ ተግባራዊ ክኸውን እጃሞም ከውፊዩ ሕዚ እውን ደጊምና ንፅውዕ በዚ ኣጋጣሚ ትፍለጥ ዘለዎ ህዝብና ምስ ዝኾነ ህዝቢ ዘባእስ ህዝቡን ካሊእ ጉዳይ ይብሉን ምስ ህዝብታት ኣምሓራ ዓፋር ኤርትራ ሱዳን ይኹን ካልኦት ህዝብታትን ኢትዮጵያ ብሰላም ምንባር ካብ ድኽነትን ድሕረትን ብምውፃእ ጎደና ምዕባልን ምርጋፅ ይበሃገና
بمخانو دبنا حوحات أبزوان أمون قوز بإرتران تقرأي نفتر زلو نا هزبي ركب تتراحلون غتسلن تمساسال ركبات مسكالو قراب تزبتاتون تفرط وهاي وقفت السمن عدلاي زبالة سعريكا من قبر كنراغب نفتو أمون داتا أبزو ودبنا حوحات أبزوان أمون قوز بإرتران تقرأي نفتر زلو نا هزبي ركب تتراحلون غتسلن تمساسال ركبات مسكالو قراب تزبتاتون تفرط وهاي وقفت السمن عدلاي زبالة سعريكا من قبر كنراغب نفتو ገለገለ ሰባት አለው መራሕቲ ዘይፈልጥዎ መራሕቲ ዘይተሓወስዎ መራሕቲ ዘይተዛረቡሉ ይብሉ ነይሮም ገስወት ደብረጽዮን ወፂኡ ምስ ትግራይ ህዝቢ ኤርትራን ህዝቢ ትግራይን ዝገብሮ ዘሎ ጽምዶ ናይ ኣወልን ናይ ብርሃንን ዘይኮነ ሙሉእ ብሙሉእ ደገፍ ኣለና ኣብ ልዕሊኡ ብምባል ይዛረብ ኣሎ ስለዚ this is becoming pretty official ግልጽ ዝኾነ ዘረባ ግልጽ ዝኾነ ኣካይዳ ኢና ንርኢ ዘለና ኣብ መንጎ ኤርትራን ትግራይን ዘሎ ኩነታት ብዝበለፀ መንገዲ ናብ ሰላም ገፁ ይኸይድ ከም ዘሎ ሓደ ካብቲ ጽቡቕ ዝኾነ ዝጭበጥ ነገር ከም ዝኾነ ካብ ደብረጽዮን ንሰምዕ ኣለና so ቅድሚ ሕጂ ኣብ የለው መራሕቲ ብወገን ትግራይ ተባለ የለን no this case already መብዛሕትና ንፈልጥ ነርና ኣወልሲ ኣይ ኣብ ኤርትራ ኮይኑስ ካብ ርእሱ ተበጊሱሲ በቃ ዶባት ናይ ኤርትራ ጥሒሱና ኸደ ሰላም ይዛረብ ኣሎ no obviously ነይሩ ኤርትራ ካብ መንግስቲ ካብ ማሕበራታ ካብ ውሽጢ ዝተበገሰ ዕላማ ዘለዎ ነገር ምዃኑ እዚ ነገር እዚ ሕጂ ድማ ቀስ ብቀስ እቲ ኩነታት እናነፀረ ይኸይድ ኣሎ ምክንያቱ እቲ ኩነታት እና በርትዐ ይኸይድ ስለ ዘሎ ናይ ሕጂ ዘሎ ኩነታት ኣብ መንጎ ኢትዮጵያን ትግራይን ኩናት ክካየድ ከም ዝኽእል ዘነፅር ኩነታት ኣሎ ምስ ኤርትራ ይኮነቲ ኩናት ዝያዳ ስቃት ዘሎ ሕጂ ምስ ትግራይ ጉዳይ ናይ ትግራይ ወላ እውን ህወሓት ባዕሉ ነቲ ምዕራብ ትግራይ ዝበሃል ዘሎ ብሓይሊ ንክወስዶ ይዳሎ ከም ዘሎ ዝገልፅ ሓበሬታ ኣሎ anyway ናይ ደብረጽዮን ጉዳይ ነዚ ኩነታት እዚ ዶክተር ደብረጽዮን ኣነፂሩ መኸተምታ ገይሩሉ ኣሎ ኣብይ ኣሕመድ ድማ ዶብ ክትዓፂ ትኽእል ኒኻ ሎሚ ናይ ትግራይ ሓይሊ ወይ እውን እቲ ሰራዊት ናይ ትግራይ ሙሉእ ኣፍ ደገ ኣለዎ ናብ ኤርትራ ምስ ዝደለየ ርክብ ንክገብር መንግስቲ ኤርትራ ድማ will do everything ነዚ ነገራት ንኸሳልጥ እቲ ዝኸፈነ ኣቢ ድማ ኤርትራ እንታይ ክትገብር ከም ትኽእል ይፈልጥ እዩ on top of that ኤርትራ እንታይ ክትገብር ትኽእል እናፈለጠ ከሎ ምስ ህወሓት ዝግበር ዘሎ ህዝቢ ትግራይ ድማ ኣብዚ እዋን እዚ ጸላኢ መን ምዃኑ ንጹር ኮይኑ ኣሎ ብኣማይት ኣሽሓት ዝቁፀር ህዝቦም ንሰለስተ ዓመት ቀረባ ኣብ ማዓስከራት ተጓሒፉ ዘሎ ብሰንኪ ኤርትራ ኣይኮነን ብሰንኪ ናይ ፌደራልን ኣብን ካልኦት ጣራታቱን እዩ ስለዚ again እቲ ተንኮለኛ ዝኾነ ናብ ክፋእ ዝወደቀ ሓደ ካብ ናይ ኣቢ መግቢ ገንዘብን ዝበልዕ ዘሎ ጥራይ ኤርትራ ዝብል ዘሎ እምበር ህዝቢ ትግራይ ኣብዚ እዋን እዚ ንዝሓለፈ 3 ዓመት ኦልሞስት ሽግሩ ካብ ፌደራልን ካብ ኣብን ዝበገስ ምዃኑ ንጹር እናኾነ ይመጽእ ኣሎ ኣብይ ኣሕመድ ግን ከምዚ ምግባር መጀመሪያ ይኮነን አድቫንስድ ፕላን ከም ዘለዎ ኣብ ዝረአዩ የአማራን ህዝብ በሚመለከት ጠቅላይ ሚኒስትሩ ተናገሩት ብሎ የተናገረውን ነገር ብዙ ሰዎች ለማመን ከብዷቸው እኔ ግን ባለኝ መረጃ አሁን አቶ ታዬ የጠቀሰው አዳማ ላይ የተካሄደ 2500 ሰዎች ወይም ካድሬዎች የተገኙበት ስብሰባ እኔ ግን ከዚህ ልደቱ ካንታ ይብል ኣሎ ኣብዚ ዝሓለፈ ቅንያት ሓደ ናይ ተወላዲ ናይ ኦሮሞ ዝኾነ ታዬ ደንደኣ ዝበሃል ፖለቲከኛ ኣብይ ኣሕመድ ብግልፂ ንህዝቢ ኣምሓራ ከፅንት ተበጊሱ ከም ዘሎን ንዑ ድማ ኮንፊደንት ኮይኑ ንኣምሓራ የዳኽመልካ ኣለኹ እንታይ ኮይንካ ምሳይ ደይትስለፍ ስለምንታይ ደይትድግፈኒ ኣብ ዝበለሉ ግዜ ኣነ እኮ ንናፅነትን ንፍትሕን ረብሓን ናይ ህዝቢ ኦሮሞ ዳ እምበር ንጥፍኣት ናይ ኣምሓራ ይኮንኩን ዝቃለስ ኢለ ዝብል ዘረባ ንብዙሓት ተወለድቲ ናይ ኣምሓራ ዓብ ቁጥዕ ዝፈጠረ ክነሱ ልደቱ ድማ ካብዚ ዝኸፍእ ዘረባ ሰሚዐ ነይረ ንምንታይ ህዝቢ ኣምሓራ ዝስንብት ዘሎ ኢልካ ነታ ዘላታ ነዳዲ ይውስኸላ ኣሎ እንታይ ሰሚዑ ነይሩ እስኸ እቲ ኣብይ ኣሕመድ ዝበሎ ኣብቲ ኣዳማ ዝበሃል ከተማ ናይ ኦሮሞ ዝተገበረ ኺባ ክኸውን ከሎ ሕጂ ድማ ኣብ ካልእ ከተማ ዝተገበረ ኣብ እኩብ ኣብይ ኣሕመድ ባዕሉ ዝበሎ እዛ በፊት ይሄ ስብሰባ ተካሄደ ከተባለ ከጥቂት ወራት በፊት ቢሾፍቱ ላይ ደብረ ዘይት ላይ በተካሄደ ስብሰባ 250 ሰዎች በተገኙበት 250 ሰዎች ምሁራን የሚባሉ የኦሮሞ ኤሊቶች የሚባሉ ሰዎችና የኦህዴድ ባለስልጣን ብቻ ተጠርተው በተገኙበት ስብሰባ ላይ ተመሳሳይ ነገር መናገራቸውን ሰምቻለሁ። እዛው ስብሰባው ላይ የተካፈለ የምቀርበው ሰው ለመንግስትም በወቅቱ ቅርብ የነበረ ሰው ነግሮኝ ይሄ ሰውዬ 250 ሰው በተገኘበት እንዲህ ብሎ ተናገረ አለኝ። ምን ብሎ ተናገረ? የአቢሲኒያን ጦር እንዳይነሳ አድርጌ ፍርክስክሱን ነው ማወጣው። ኤሚሬትስ ወይም ዱባይ 250 ሺህ ጦር
ሊያሰለጥኑልኝ ቃል ገብተዋል። ኢሳያስ 250,000 ጦር ሊያሰለጥንልኝ ቃል ገብቷል። ከዚህ በኋላ የአቢሲኒያ ጦር በኢትዮጵያ ሚና አይኖረውም ብሎ 250 ሰው ባለበት መድረክ ተናገረ። አብካል ጊዜ አብካል አጋጣሚ ድማ ልደቱ ኣብ ዘቀረባ ዘብፅኦን ኤክስፕሎሲቭ ወይ ከዓ ዓብይ ዘረባ እዩ እዚ እንታይ ዝብል ዘሎ ኣብዚ ኣብ 2019 ዝዝረብ ዝነበረ እዩ ኣብ ሓደ ናይ ቢሾፍቱ ናይ ቀደም ሽም ድማ ደብረ ዘይቲ ዝበሃል ከተማ ን250 ኢሊት ናይ ኦሮሞ ኣኪቡ ኣብ ዝዛረበሉ ዝነበረ ኢሊት ናይ ኦሮሞ እዩ እዚ ንድሕሪ ሕጂ ናይ ኣቢሲንያ ናይ ኣምሓራ ማለት እዩ ናይ ኣቢሲንያ ወታደር ወይ እውን ወታደራዊ ዓቕሚ ኣብ ኢትዮጵያ ከም ዘይነግስ ገይረ ከፅተ ወይ ከኣልየ ኢልዎም ኣሎ ብኸመይ ክገብሮ ኢኻ ንዝብል ድማ 250,000 ሰራዊት ኢማራት ንኽተሰልጥነለይ ቃላት እያ ትለየላ ካልእ 250,000 ድማ ኤርትራ ፕሬዚደንት ኢሳያስ ንኸሰልጥነለይ ቃላት ይለይ ኣሎ መጋበርያ ምዃኑ በዚኻ ትፈልጥ ኣብ ነፍስኻ መመርኳስ ዝበሃል የለን ስለዚ ኢማራት 250,000 ኤርትራ ድማ 250,000 500,000 ፍርቂ ሚልዮን ማለት እዩ ሽዑ እቲ ናይ ኢትዮጵያ ወታደራዊ ስታብሊሽመንት ኩሉ ኣጥፊኻ ብፍላይ ናይ ኣምሓራ ናይ ተጋሩ ብምሉ ጉሒፍካ ናትካ ናይ ኦሮሞ ኢምፓየር ንምህናፅ ዝግበር ዝነበረ እዩ እቲ ዘገርም ስለምንታይ ኣብ ከምዚ እኩብ ከምዚ ኢሉ ይዛረብ ኢሉ ምስ ሓተቶ ሓደ እንታይ ኢሉ መሊሱልካ ደነገጥና ሻይ ሰዓት ላይ እንዴት ይሄ ሁሉ ሰው ባለበት እንዲህ ብለህ ትናገራለህ ብዬ ስለው የትም አይደርሱም አትፍራ አለኝ ነው ነገር ነው አቶ ታዬ ስለዚ ስለምንታይ ኣብ ከምዚ ዓይነት መጋባያ ክንዚ ሰብ ዘለዎ ከምዚ ዓይነት ዘረባ ትዛረብ ምስ በሎ ናብ ዝበፅሑ ወይ የብሎምን ኣይትፍራህ ኢሉ መሊሱለይ ይብላ ኣሎ ሰብ ስለምንታይ ከኣቢ ከምኡ ክገብር ክኢሉ ክሳዕ ክንዱ ዓሻ ስለ ዝኾነ ደይኮነን ዶ ይኸውን ንዝብል ድማ ኣይኮነን ስለምንታይ እቶም ኦሮሞ ክንምንታይ ንኦሮሞ ዝቃለስ ሰብ ምዃኑ ንኽፈልጥ ምክንያቱ መጀመርያ ተፃብኦ ካበይ መፂዎ ነይሩ ካብ ኦሮሞ ይመፂዎ ነይሩ ጀዋር ዝርከቦም ነቲ ናይ ኣቢ ኣካይዳ ኣይፈተውዎን ስለ ዝነበሩ ህዝቢ ኦሮሞ ኣብ ጎኑ ንኽስለፍ ንዓታቶም ንኽእምን ብዙሕ ዓበይቲ ኤክስፕሎሲቭ ዘረባታት ሓደገኛ ዘረባታት ይዛረብ ነይሩ ንዓታቶም ንክእምን ማለት እዩ ኦሮሞ እንድሕሪ ሒዘ ዝበፅሕ ህዝቢ ናይ ኢትዮጵያ ስለ ዝኾነ እሞኻ ናይ ስልጣን መጀመርያ ስለ ዝረክብ ዘሎ ትዕድል ኣብ ጎኖ እንተኮይኑ ከውድቐኒ ዝኽእል የለን ምክንያቱ እሶም ክሽፍኑለዮም ብምባል እዚ ዘረባ እዚ ግን ኣብ ኣምሓራ ክበፅሕ ከም ዘይብሉ ዋላቶም ኤሊት ኣብኡ ዝሳተፉ ኦሮሞ ከውፅዎ ይደልዩን እዮም ኣንፃር ረብሖም ስለ ዝኾነ ምስ ግዜ ግን ከምዚ ዓይነት ምስጢራት ንኦሮሞ እውን ክጭፍጭፎም ስለ ዝጀመረ እቲ ኩነታት ክወፅእ ዝኽኣለ እውን ብከምዚ እዩ እናበለ ይዛረብ ዘሎ ኣገይን ብዙሕ ነገራት እንዲ ብዛዕባ ኣቢ ዝወፅእ ዘሎ እቲ ኩነታት ግን ካብ ግዜ ናብ ግዜ እናባእሰ እዩ ዝኸይድ ዘሎ ኣብ ኢትዮጵያ መንግስት አለ ብዬ አልቀበልም አላምንም እነሱ ይበሉ እንጂ መከላከያው ምንድን ነው መከላከያው ህዝብ እንዲጨፈጭፍ ፌደራሉ ህዝብ እንዲጨፈጭፍ ፖሊስ ሚሊሻ ህዝብ እንዲጨፈጭፍ የትኛው ህግ የትኛው አንቀጽ ነው በቃ ይሄን ነገር እንትን ብሎ ነፃ እርምጃ ይሄን ያክል ዓመት ነፃ ግድያ ነፃ እርምጃ ዝም ብሎ በነፃ መዝረፍ ሰዎችን ማገት ገንዘብ መውረስ እናቶችን ማንገላታት ከም ትሪእዎ ዘለኹም ዋላቶም መራሕቲ ሃይማኖት ብተፈላለየ ወገን ኣብ ኢትዮጵያ መንግስቲ ኣሎ ኢልካ ንኽትዛረብ እውን ከቢድ ምዃኑ እዮም ዝነግሩ ዘለዉ ምክንያቱ ሲስተሚክ ዝኾነ እቲ መንግስቲ ንብዙሓት ሰባት ሓደጋ ይወድቆም ከም ዘለዎን እቲ ተቃውሞ ድማ ብኩሉ ወገን ዝመፅእ ዘሎ ካብቲ ስታብሊሽመንት ሌፍት ኤንድ ራይት ዝመፅእ ዘሎ ኩነታት ምዃኑ ኢና ንርኢ ዘለና ኣብይ ኣሕመድ ዘለዎ ተቐባልነት ካብ ግዜ ናብ ግዜ ከም ትሪእዎ ዘለኹም ሰብኣይ ኣይ ድማ ነዚ ኣብይ ኣሕመድ ሓንሳብ ናሳዕሰ ሓንሳብ ገለ እናገበሩ ዘይገብርዎ የብሎምን ከም ንሪኦ ዘለና መዓት ድራማታት እዩ ዝካየድ ዘሎ እዚ ንሪኦ ዘለና ኩነታት ኣይደነው እቲ ኩነታት ናበይ ገፁ ክኸይድ ይኽእል እዛ ድራማ ናይ ኢትዮጵያ ናይ ኣብይ ኣሕመድ ክሳብ ዘይተወደአት ግን ንዞባና ቀሊል ዘይኮነ ብድሆታት እዩ ዝፈጥሩ ዘሎ ካብ ግዜ ናብ ግዜ ድማ እናሻደነ እና ዓንዳር እናኾነ ይኸይድ ከም ዘሎ ኢና ንርኢ ዘለና ኣይሆፕ እዚ ኩነታት እዚ እዛ ድራማ እዚኣ ብሰላም ንክትውዳእ ድማ ትምኒት ናይ ብዙሕ ህዝቢ እዩ ንቐፅል ወንደበልኩም ኣቦ እምበር ህወሓት ዶክተር ደብረፅዮን ከይፀዋዕኮ ተሪፈ መስለኒ ብክብሪ ወንደበልኩም ኣቦ እምበር እዛ ቪድዮ እዚኣ ድማ ትዘውር ኣላ እቲ ታደሰ ወረደ መንጎ ረጊፁ ዘሎ ዝብልዎ ዘሎ መራሒ
كم الناس حقه دكتور دبرتين كي صواع كواتري فندبل فايرال كوين هذا فيديو كابزحات اكتيفيستس وصيا خلاري يالله بدغي تدراما بزل على ملك قص سلازلو شلالي كاتحالفو بزحنا نعم يتلم حجي نهاده طلعي زي كالكاس 4 طلعتي نحوحات بحر ነገር يزنقفو ماني نابنت كوكي حوحات ابز حاله شوكينات كغبرو كلو نزو تግራይ بزأتو ازي اطقام زخونه ፖለቲካው ኩነት ተጋጢሙ እንደሪና ነዙ ትግራይስ ዓፋራ ይድግፎ አማራ ይድግፎ ኦሮሞ ይድግፎ ገለ ይድግፎ ቶም ውሕዳት ኮይና ትግራይ ትዕወት ኢልና ደው ኢልና ወላ ካብ ኤርትራ ታይ ንኽብለክ ደልደሎ መስለ ቁሩብ ዝድንግጸሉ ክሳን ሓደ እቲ ናይ ውሽጢ ውሕድ መግደፍያ ብዕል ግን ክንድዝድ ኣኽሉ ህዝቢ ተኣኪቦም ጨፍጨፋ ብልዕሊኻ ከወርዱ ከለዉ ማዕረኽ እንደ ፖለቲካዊ ውድቀታት ጌርካ ኣለኻ ማለት ፖለቲካዊ ስሕተት ጌርካ ኣለኻ ማለት ኣሪሞማ ድማ ብሻዕብያ መጀመርታ ጽንዶ ዝብሉ ዘለዉ ስለምንታይ ኣስቆኢሎም ተቐቢሎም ጌጎም ይሩም ኣለዉ ሕጂ ኣብዚ ኸ አንተ መፂኺ ወላ الشعبية انجينير كيكا كلها مش شعبية اساتهم اسمهم مغبارهم اريمو ما مالت كادي شعبية اسكد حنا خلي لون قد حنا كايكون لون اي ترد اخذنا اريمو نعم ما دي ابا صبرها لي ليكم هي مالتي اريمو كاده تترفسي تبغون زوغم زنبره شعبية سي بلا كلو تبغون زوغم قدفنا بلو والله اندهر قديفهم كحد عوتي ما يدقموا بتي أنا بقول لكم بعد بخت خيو كذا تعيش مو عندك صلاة أخطو قدر كتكلم لك شو يكون قدر لك بالله أوش تعبدهم للو صلاة أي كي يقولوا لس كم يجروا مش عبي أقول لهم كتير مخنياتو أوش تعبدهم أتا حتى جلاسة بوليتيكية يا بحاليتها كساعتندي أمرهم أبوليتيكا كم زي سرية قطري مخنياتو زي كبيد رقيق نقرأ يكونن أنا تكوينات نايتقرأ كجمر كل مجمر يا زبال كوازر بانتنيرا كوينات بتقيت رايكون كانت واقو زعبي كوينات لوجستيكيو مقبي أطوار تالي نقر مدهانيت بين تؤتو كتفلت كتكلال لك أمين شعبيا أبنق فاب سحل كوفا بالومز نبري انت عينت بالحا خمز نبرمس زير دوسف كسلو زليو ناي شعبيا دك عسران كلتن عمد دك عسران سلسن عمد كله كابير وباخي كدو ولاتهم كدو ماما زبسحو كابير تران كاب إثيوبيان زوصيهم مبزعتهم تقالسي بفلين هزباو قنبار كلهم قبلاي كلني كاب بس هذا متيون نقفض فلتو هنا يكون I mean present سياسن كالنسي نقفاي فلتو هنا يروم لون كاني I don't know I don't think so أسمرات وليدين ده عربي قينو كم يجري نقفاق فلتو زغل 100% أنا هيز بس مراي نقفاض فلت وحدي فلت أنا كرنت وليد خلوا نقفاي فلتوني كيكت كويه وتي انتهينا مالتي بمسرتو سي أبينا بوتا خوين كاتتكل ولا ونكو هو واحد أبي بوتا خوينم يتكلوا أتي ددبيت بحالكو كاب كل نجار مهدم زلوا سألاقي بقرب أخمس أكازي كل فريق كاغت غبر زوم سبازياتهم كل عير دومني they just صين كازربها بمزراب لا مبالغ بسوشيال ميديا أمبر هو واحد مجمريا هذا حماق بوليتيكا كم زنبر هو واحد كابي خات مهار كم يجير كل حزب يسألك كل حزب بإثيوبيا زلون أبغرافت زلون كم يجير يسألك استجبر زنبر كبوليتيكا حتى جنيان حماق مخانون بوي خات جمجم قصر هذا قصر خلته كم زي عينت مدرخ كلها مجمريا معصو كم زي الوكا غير كها أسرع زلك ما تنفسك الوكا خلاله حانت زي بالكا كيناتاي توجنيها بس أب تواجه كان لها نابير ترى روكي تسدد يبلكا حجد ما بمسرته مريت كا وسيد زلماني سلاي غادا لك سلاي غادا يتفلت خاين كقول لك هوتو تاي غاتنبر ودقه سعره اندمانات كاي حجد ما انتي لمالو نحنا مش شعبيه دباس يبلنا مخنيات شعبيه مريت عزلو احنا دم مريتنا عزنا لنا قد حجون صقاب زمصوي نير ስለዚህ ናይ መሬት ክርክር ተለና ድማ ብዓለም ደረጃ ዝተወሰነ ብይና ኣሎ ኣብ ዝኾነ ግዜ ክትግበር ይኽእል እዩ ናትና ፖለቲካዊ ፀገም ኣብ ትግራይ ዘሎ ካብ ኣቢ ዝብገስ ዳኣምበር ካብ ካልእ ኣይኮነን ናብ ኤርትራ ዘጠምት ምክንያት የብልካ ርእስኻ ብትኽክል ከይተበላሸወ ዝሰርሕ ተሎ ከቢድ ኣይኮነን ዝኽተልቶ እዚ ኤርትራ ኣብዚ እዋን እዚ ምስ ትግራይ ዘሰሓብ የብላ ኤርትራ ድማ ብነፍሳ ተጋሩ ኣብዚ እዋን እዚ ንዓና ስጋኣት ኣይኮኑን ምክንያቱ ሓደ ኤርትራ ዶባ ሒዛ ኣላ ካልኣይ ድማ ትግራይ ህወሓት ወሪድዎ ዘሎ ደረጃ ናይ ኤርትራ ኣይኮነን ሎሚ ኣብ ኣዲስ ኣበባ ከለኹ ማን ከፍርሶ ይከኣለን ስለዚ ህወሓት ስጋኣት ስለ ዘይኮነ ፓርትነር እዩ እቲ ስጋኣት ነቲ ህወሓት ሒዝዎ ዝነበረ ቦታ ሒዙ ዘሎ ምስ ካልኦት ድማ ብዙሕ ነገራት ክገብር ዝኽእል ኣብዪ ኣሕመድ እዩ ካልኦት ዝዝውርዎ ዘሎ ስለዚ እቲ ስጋኣት ስለተቐየረ ኣሰላልፋ ክቕየር ግዴታ እዩ ህወሓት ምስ ሻዕብያ መዓት ረብሓ ኣለዎ እዚ እሱ ዝብሎ ዘሎ ከዋሓዶ ኢሉ ሻዕብያ የጥሕንዶ ሻዕብያ እስከጥሕን ይኽእል ዶ ትብል እዚ ኮይቲ ዲናያል ናቶም እቲ ፀገም ናቶም
شعبية ده يتحنن فرغة نأب من دي تحنوه تنسيده يكون فقم إلى شعبية تحنن نزبل زنبرة شعبية يتحنن فرغة نعوس لزي تقبلوا ما نسبة يرترايتو كلون يقوم نسبة يرتراكو نسبة يكون كنت كيرو تقولوا إحنا بحق بوليتيكان تزلوكم كون النت كتقبلها لك سرايتنا يرترا جبارن حدا قال مخالف كرنا أفريقيا كيدنا السودان حتتو كيدنا الصومال حتتو كيدنا أبي حتتو تسمع تايب النيرو فيديو ناتا بيتوب لك سلازم لومر ما هو واحد كلنا يرترا دقة في اليوم هو واحد ترى يكون تجراي زي الجزء قبل وكينات نتجيرو مالتي نتي معرف تجراي نسبة يرترا سرايتي يرترا حجزهم سلازخونك أيبلني سرايتي يرترا ولا حنت خمسة جبر سلاز فلتو زلوا تميل خريا ميزقل كم حيلخون قبلهم يخلوا سلازم نعوس أمامنا شجر تجاتي من دما موت بيرترا كرهب خمس خلوون سلة أمامنا يوم نزخ قبر وزخلو مس أبز دفافر وزلون كابزيرة تبقى سيكون أمبر كم تقدم زنا بروا حنت قبرهم مخالو لازم again it's a good calculation but أتمنى سيون أبغونهم كم زخون زلا نزتر الحاج هايبنا ملست زيتو هايبنا ما تكساولا برتا وقالس نكايد نخلينا ما تكون قالس نخلينا حسابنا ولا استناوح قالس خاوسين الموت خلق قالس نخلينا زبل امنه لنا خوبي انا مزبل تግራይ ሲ ቶም ናጽ መሬት ኢሎም ክዋጉን ህወሓት ተንስዮም ዘለዉ ሲ ንምዕራብ ትግራይ ክመልሲና ኢሎም ክቃለሱ ይትሰምዑን ኢኻ ክሳዕ ክንደይ ተሸጡ ምዃኖም ቶም ገለ ክፋል ናይ ትግራይ ኤሊት መሬቱ 20-30% ተወሲድን ኣሎ ዝብል ፖለቲካዊ ህዝቢ ወይ እውን ህዝቢ ወይ ፖለቲካ መጀመርያ ቀዳምነት ናቱ መሬቱ መምላሲ ነይሩ ንሳቶም ግን ነቲ መሬተይ ከምልስ ዝብል ዘሎ ህዝብን ሰራዊትን ንዑ ንኸጥፉ ንኣቢ ክሕግዙ ነቲ ተሪፉ ዘሎ ሓይል ናይ ትግራይ ረሙስ ክብሉ ኣብ ጎና ኣቢ ተሰሊፎም ኣለዉ አሚን I think it's هذا حنتني شيء دراماني رانا تكونتات نايت تقرأي تجلس دهريو كنسكر نخلينا كمان ما أنا من دام توايسو أنا سي مالك أو تقاتلهم بحرة أوكيهم حدا قتلهم لا نورمالي هو دقنا قتالو زي في اللتر ما حدا تدروي حريرو هو عتر سميع الله هو عتر تدروي حريرو نورمالي ترفع عينهم سوكسيقوم تمكنا شلونا وقال خندق موتو نورمالي واي ስለዚህ ብዙሕ ነገር ኖርማል ዘይኮነ ኖርማል ኮይኑ ከም ዘሎ ንኽገልጹ ኢሎም ዝገበርዋዮም ናይ መወዳእታ ኣብዚ ኣርእሲ እዚ በዚያ ገይረ ክዛዝም እኽእል እየ ለምና ደቁና ክንኮን አንተ ወልድቁና ኢና ነርና ግዜ ዘምጡ ስለዝኾኑ እምበር ኣብ ርእሲ መሬት እንሃለዎ ሰብ ምዉትን ህልውን ኮይኑ ኣብቲ ዘሎ ሓውካ ኸይድካ ይትበፅሕ ኣብቲ ዘሎ ዓናዊ ዘሎ ወፅእ ይበፅሕ ንቡር ሕማምን የተኸልዕልና ብክብረት ቀበረና ولدنا بسلام نقد علل ما حلو يوم قال هجينا سلام مدهاني عالم يا عقلكم يلو ردينا أتصبق ينبرنا موت ولدنا سكيحتن نتسلمتن سلمات وتحمل ما يحلوكم ولدوا فلاليلو كتسدرام كتسلسل فلالو تخفافي لي حريفوت يوان هذه كعاناي سلام تلانتل يو تري لحالهم عن زهور لحبرتسب بحدو إلين لما أتصالي حبيبكم يلو بحدو إل قدم يلون هذا ولدنا تنتاو سنه حبار بحد أكبر بحد مرعى بحد تسكار خوينون بحد أكرسنا خوينون بحد أشتغل عليه مهنات زي فعل هزوين يرزوزي جن يقدر أهير فقر قد خوينو تي أنا حتى أتكلم بس خوينو بيرفعوين ما يقول ليش الجرن بعد رخيبنا اليوم على كي هذه حزقن هذه زني هو كلام سلام ملوك وخانرنا سر ملأت تسفينا زين رياض لنا BBC زجبروا فيديو أنا بحكي تسفات بكا زهزبي كابكيناتهم وربكيناتهم وزيو ناي سلام منفس كستمع غرب في اللي تبدو بازلو بخل وجنات تبدو بازلو ملو سلام كونلو ناتمنى ناينا ناي بحكي بزح كبيدي سجرالو إذا حجن رياض لنا صلوتنا خد كون زلوا أبدا ما يتصلوتنا خد كون زلوا ملو سلام يكبرو كتسألنا زلوا سلام يكبرو ناي بحكي إذا كنت تعتزي بزبالة من قدك دفعلو زلوا مخانو كل سبب ما زكالو خجبرك خلالو قبل دلي حجي
ካልእ ኣርእስታት ክትንክፍክፍትኔ እስከ ቁርብትለይ ኣብዚ ሕጂ ዘለህሉ ኩነታት ሓንቲ ኣርእስትላ ንዓ ክትንክፍ የሎሚ ሰላማት የህዋት ከመይ ቀኒኹም እዚ ናይ ፐብሊክ ኣናውንስመንት ገይረ ዘለኹ መብዛሕትኦም ሰባት ምናልባት ኣይተረድኦምን ብዙ ህቶታት ንመፅእ ስለ ዘሎ ሓንቲ ክላሪፋይ ክገብራ ዝደሊ ነገር እንታይ እዩ እቶም ሚኒስትር ሕርሻ ዝበሉና እቲ ኣሰራርሓ ወይ ከዓ እቲ ፕሮሲጀር ካብቲ ትቕመጠሉ ዓዲ ካብ ኤምባሲ መሰኔታ ደብዳቤ ወይ ድማ ናይ ደገፍ ደብዳቤ ሌተር ኦፍ ሬኮሜንዴሽን ገይሮም መሰኔታ ገይሮም ንሚኒስትር ሕርሻ ክሰዱልናዮም ንሱ ንሕና ከዓ ኢምፖርት ፐርሚት ዝበሃል ዶክሜንት ክንሚሩ ኩሉ ነገር ሰርቲፊኬት ጌርካ ማለት እዩ ሕጂ እቶም ሚኒስትር ሕርሻ ካብ ኤምባሲ መሰኔታ ደብዳቤ ወይ ድማ ናይ ደገፍ ሌተር ኦፍ ሬኮሜንዴሽን ኣምፅብሉና እቶም ኤምባሲ ከዓ ኮምፕሊትሊ ሸትዳውን ግበሮ እዚ ደይኮኑ ነገር እዩ ክፀልዎ ሸትዳውን ግበሮ እዮም ድብሉና ዘለው እዚ ትእዛዝ ከዓ ካብ ሚኒስትር ሕርሻ ይመጪኩም እዮም ድብሉና ሶ ዊ ኣር confused that's why እዚ clarification ስለ ዘደሊ እንታይ ጌርና ንሕና ስልካ ሸትዳውን ትገብሮ ነገር ኣይኮነን it's take 5 years of our time our money ክንደይ ነገር this is not only a project እዚ ራይናትና እዩ so you cannot just ነገናኻ there's 25,000 people መንስያት ገለ inspire ዝኾኑ ስልካ ንዖምሲ በቃ ሸትዳውን ኮይኑሎ ገለ ኣይትብልን ኢኻ there is step by step እዛ ሓሳብ እዚኣ ቅድሚ ሕጂ ኣብዚ ኣቕሪበዮ ነይረ ኣነ ፕሮሞት ገይረሉ ንባዕለይ እውን ኣብቲ ፋንድ ዓቕመይ ከፊለ ካልኦት ሰባት ድማ ክሕግዝዎ ነዚ ሓሳብ ተዛሪበ ነይረ ግን ከምዚ ዓይነት ፕሮጀክት ክትዛረብ ከለኻ በመሰረቱ ንሱ ምስ መንግስቲ ተዘራሪቡ ከም ዝገበሮ እዩ ዝነግር ነይሩ ግን ኣብ ሪያሊቲ ግን ኣነ ተወኪሰ ከም ዝረኸብክዎ እቲ ሓበሬታ እዚ እቲ ሓበሬታ እዚ ዕለት 22 ወርሓ 5 2025 ዝተሰደደሉ ምዃኑ ኢና ንርኢ ዘለና Dear Mr. Jonas Mbaye, I'm writing to address the project you initiated along with the associated GoFundMe campaign aimed at making Eritrea green. While the intentions may seem positive on the surface, it is important to clarify that this initiative was not approved by the Ministry of Agriculture of Eritrea. In fact, shortly after the launch of your fundraiser, the head of our consulate in Canada had already informed you to cease the campaign. ሕጂ ኣብዚ ትሪእዎ ኣለኹም ክጅምር ከሎ እቲ ካምፔይን ሓደ ካብ ኤርትራ ፍቓድ ከም ዘለዎ ገለ ገይሩ እዩ ዝነግር ነይሩ ካልኣይ ድማ ክጅምር ከሎ ትጋገለኻ እዚ ቅኑዕ መንገዲ ይኮነን ኢሎሞ ነይሮም ሓደ ሓደ ግዜ መንግስቲ ኤርትራ እቲ ዝብሎ ቀልጢፉ ናብ ህዝቢ ስለ ዘይቀርብ እንታይ ይፈጥር እዚ ሰብ እዚ ሕጂ ለንቀነ እቲ ፕሮጀክት ላዕሊ ምስ በፅሐ ጠጠው ኣብሎ ዝብልዎ ዘሎ ኮይኑ እዩ ዝቐርብ ዘሎ ካልኣይ ብዙሕ ግዜ እቲ ነገራት ክልቲኦም ፓርቲስ ከይሰማዕና ኣብ ሚድያ መፅኡ ስለ ተዛረበ ኣብ ጎኑ ኮይኑ ብዙሕ ሪኣክት ግበረሉ ገለ ባበል ገለ ትብሉ ነይርኩም ገለ በል ምስ በሉና ኣነ ቀጥታ ንኣምባሳደር ቻርጅ ዲ ኣፌር ናይ ኤርትራ ኣቶ ብርሃነ ገብረ መስቀል ኢሜይል ሰዲደሉ መልእኽቲ ሓቲተዮ እዚ ጉዳይ እዚ ከመይ እዩ ኢለዮ መልሲ ናቱ ድማ ነዛ ሌተር እዚኣ ሰዲድለይ እዚኣ ሰዲድናሉ ነርና ነዚ ዝበልዎ ድማ unfortunately despite the clear directive you have continued to raise funds and disseminate inaccurate information to the public regarding the approval and legitimacy of your project. This is deeply concerning and highly inappropriate. Such actions are largely legally punishable, and continuing to promote or proceed with this project without proper clearance is a serious violation. Therefore, you are instructed to immediately cease all funding, fundraising activities and release relate to the unapproved project. ስለዚህ ነዚህ ትገብሮ ዘለካ ጠጠው ክትብለለካ refund all the donations ዝገበሩልካ ኩሉ መለሰሎም ይብለሎ issue a public correction statement ክትርም ድማ ማዕረምታ ድማ ጽሑፍ ግበር. Please be reminded that this directive comes directly from Minister of Agriculture, which you have wrongly cited as having approved your project. If you fail to immediately comply with this instruction, the matter will be pursued through the appropriate public and legal channels. ስለዚህ እታ ዘረባ ኤርትራ ከይዱ ምስ ኣወል ከም ተሳለን ኢንተርቪው ከም ዝገበረን ይዝከረኒ ካብኡ ተበጊሱ ምስ ሚኒስትር ሕርሻ ኣቶ ኣረፋይነ በርሀ እውን ከም ዝተሰኣለ ምስ ረኣኹ ኣነ
ንሳቶም ግሪን ላይት ዝሃብዎ ኮይኑ ተሰሚኒ again ኣብዚ ዘለቲ ጌጋ ቅድሚ ሕጂ እውን እንተኾነ ኣካል ፓብሊክ ፋንድሬዚንግ ዝግበር ዝነበረ ብትክክለኛ መንገዲ ዘይከይድ ኮይኑ እንታይ ፀገም ኣሎ እቲ ቻለንጅ እቲ ገንዘብ ንኣብነት ዝገብርዎ ዝነበሩ ስለምንታይ እቲ ፕሮጀክት ኣብ ደገ ዝኸውን ዘሎ ኣሚን ኣብ ኮሎምቢያ ድዩ ፓናማ ድዩ ካብ ካልእ ክትከይድ ከለኻ ናይ ኣኮሞዴሽን ናይ ገለመለ ኩሉ ነገር ክቡር እዩ ስለምንታይ እቲ ፋሲሊቲ ኣብ ኤርትራ ክኸውን ዘይክእል እቲ ዘርኢ ድማ ብመንገዲ ምስ ኤጀንሲስ ናይ ዩናይትድ ኔሽንስ ድዩ ናይ ገለመለ ምስ ፋኦ ድዩ ኮኦርዲኔትድ ጌርካ ኣብ ውሽጢ ኤርትራ ብመንገዶም ክመፅእ ከም ዝኽእል ዘይተገበረ ስለምንታይ ኣብ ዲያስፖራ ኣብ ካልእ ኤክስፐንሲቭ ቦታታት ኮይኑ ክግበር ዝተመረፀ ነዚ ነገር እዚ ድማ ምስቲ መንግስቲ ኣብ መሬት ናይ ኤርትራ ክዘርኦ ትሕር ኮንካ ኣብ ባይታ ናይ ኤርትራ ክዘርኦ ኮንካ ኣብ ሓለሓለ ኩሉ ዓይነት ዘርታት ከም ዘለዎም ገሊፅለይ ኣላ ሓደ ሰብ ስለምንታይ ኮኦርዲኔት ዝኾነ ምስኦም ክስራሕ ዘይተኻለ ኩሉ ግዜ ኣነ እዚ ፓብሊክ ፋንድሬዚንግ ገለመለ ብኸመይ ቀልጢፈ ኖ ዝብለኩም መብዛሕትኡ ግዜ ዘይተፃረየ ሓደ ጌጋ ሓበሬታ ስለ ዝመፅእ ንሕና ነቲ ዝብሎ ዘሎ ሰብ ኣብ ሚድያ ዝዛረብ ዘሎ ጥራይ ሰሚዕና ሒዝናዮ ንመፅእ እሞ ድሓራይ ኣብ መንጎ ህዝቢ ዝግበር ዘሎ እዚ ገንዘብ እዚ ሕጂ ናበይ ኣትዩ ንሕና ብዙሕ ገንዘብ ኣጥፊና ኣለና ብዙሕ ትራቨል ነይሩ ገለመለ ነይሩ ሓንሳብ ታይላንድ ከይድና ሓንሳብ ገለመለ ክብል ይርአ ያነ ባት ማንዴት ዘይብልካ መጀመርያ ከምዚ ፕሮጀክት ክንጅምር ከለኻ ኣበይ ክትገብሮ ኢኻ ቤን ከኣትዩ ከይወዳእኻ ፕሮጀክት ኣይተበገስን ኢኻ ምስ ወዳእኻ ኮንቴይነራትን ገለን ምስ ሓስካ ኣይኮንካ ንመንግስቲ ተሓትት ኣሚን ዲስ ኢዝ ቶታሊ ሮንግ መንግስቲ ኤርትራ ስለምንታይ ከምኡ ይብሎ ኣሎ ናቱ ፕሮፐር መልሲ ክህብ ይኽእል እዩ ግን እቲ ፕሮሰስ ንሪኦ ዘለና ክጅምር ከሎ ትጋገለኻ እዚ ፍቑድ ኣይኮነን ኢሎሞ ነይሮም ስለምንታይ ከምኡ ኢሎሞ ንዑ ዲስከስ ምገበረ ነይሩ ኮሎ ጌና ከምዚ ከይተበፅሐ ከሎ ግን ጀነራሊ ነቲ ኢንስትራክሽን መጀመርያ ኣብ ኢትካ ትኸ ሽዑ ኣብ ሚድያ መፂኻ ነቲ ሕጊ ወይ ነቲ ፕሮሰስ ክቕይር ዝኽእል ዘረባ ንዛረብ እዚ ድማ ኣብ መንጎ ህዝቢ ምምቕቓል ይፈጥር ኒ ኣቶ ብርሃነ ገብረ ሂወት ታይለያነ ቀልጢፍና መንግስቲ ኤርትራ እውን ከምዚ ከጋጥም ከሎ ቀልጢፍ ስቴትመንት ክገብር ክኽእል ኣሎ ሓደ ድምፂ ጥራይ እናተዘርበ መንግስቲ ግን ሓንቲ ዘይገብር ተኮይኑ ዝበዝሐ ህዝቢ ነቲ ዝዛረብ ዘሎ ተሓዊሱ ሚድያ ድማ ከምኡ እዩ እቲ መንግስቲ ልምዓት ኣይደልን እዩ ምዕባለ ኣይደልን እዩ ገለመለ ኣይደልን ዝብል መደምደምታ ወይ ዘረባታት ብበዝሒ ይስማዕ እቲ ሓቂ ግን መን እዩ ትኽክል ዝኸይድ ዘሎ መን እዩ ሕጊ ዝጥሕዝ ዘሎ ኣይናይቲ ሕጊ ኣይናይቲ ፕሮሰስ ድሕሪኡ ዝኾነ ነገር ክትገብር ትኽእል እቲ ሓሳባት ድማ ብመንገዲ እቲ ክኸዶ ዘለዎ እንተጌርካ እዩ ኣብ ስዊትዘርላንድ ዝኾነ ፕሮጀክት ክትገብር ተኮይንካ ደርሆ ክትገዝእ ድሕሪ ኮንካ ከልቢ ክትገብር ድሕሪ ኮንካ ንመንግስቲ ኢኻ ትሓትት መንግስቲ ስዊስ ከልቢ ክትገብር ኣይትኽእልን ኢኻ ኣነ እኮ የከብልዖ ትኸልቢ ከልቢ ክትገብር ኣይትኽእልን ኢኻ እንድሕሪ ኢሉ ንግድ ተወዲኣ ኣላ ምን ኢና ይብልኒ ኣብ ሶሻል ሚድያ ከይዳ ኣይከስስን እየ ሕጊ ስለ ዘሎ ንሕጊ ትኽተል ኣብ ኣሜሪካ ከምኡ ማሓሱ እንተተወሊዱ ሪፖርት ግበሮ እንድሕሪ ኢልካ ዩዱዳ ካልእ ካብ ወፃኢ ትገብር ኢኻ ስለዚ መንግስቲ ኤርትራ እውን መንግስቲ ስለ ዝኾነ ናቱ ፕሮሰስ ኣለዎ ነቲ ፕሮሰስ ናቱ ንክቕይር ወይ እውን ዘይምችዓካ ተኮይኑ ባጉ እዝን ዘይግበር ስለምንታይ ኢልካ ዲቤት ክትገብር ትኽእል ኢኻ ጀነራሊ ነቲ ሕጊ ዋዕፂፅካ ተበጊስካ ግን ነቲ ሕጊ ምስቲ ኣነ ክከዶ ዝደሊ ክፀጋግዓለይ ኣለዎ ኢልካ ኣብ መወዳእታ ነገር ፀገም ምግባር ግን ብኣይ ወገን ከቢድ እዩ ምክንያቱ ንሳቶም ብዙሕ ገንዘብ ከም ዝጠፍእ ንኣብነት እጂ ብዝቐረባ ክስቶ ክንዲዚ ገንዘብ ሂብናዮ ማዕበል ከምዚ ገንዘብ ሂብናዮ ኣብያቱ ገለ ዝብል ዘረባ ትሰምዕ ዳትስ ዋይ እንድሕሪ ትኽክለኛ መንገዲ ዘየለ ኮይኑ ኣብ መወዳእታ እዚ ከምዚ ዓይነት ዘረባታት ትስማዕ እዩ ኣነ ድማ ብዙሕ ግዜ እዚ ፓብሊክ ፋንድሬዚንግ ንክገብር ዘፍርሃኒ ከምኡ እዩ ካልኦት ፋንድሬዚንግ ዝገበሩ ሓግዝ ክትብሉ ንከለኹም ድማ እዚ እዩ ምክንያቱ ክሊን ዝኾነ ንፁር ዘይኮነ ሓበሬታታት ስለዝሕባእ ፅባሕ ንጎ ንስኻ ትደፍእ ናይ ካልኦት ኣጀንዳ መጋበርያ ኮይንካ ትፀንሕ ነዚ ሰብ እዚ እጂ ፋንድሬዚንግ ገይረሉ እየ ኣነ ከፊለ ካልኦት ሰባት ድማ ብናተይ ካምፔን ዝኸፈልኩም ኣለኹም ክፅሕፉ ትኽእሉ ኢኹም ባት ናበይ ኣትዩ እዚ ገንዘብ እዚ ንኤርትራ እንታይ ኣምፂኢላ ኮክናት ኢትኢላ ክንደይ ኮክናት እንታይ ኮይኑ ትክክለኛ ንኤርትራ ግሪን ክትገብር ተደሊኻ ኣብ ኤርትራ ዘሎ ማዕድናት ዘሎ ኣግራብ ንዑ ወሲድካ ክዘርኢ ክትክእል ኣለካ ናብ ካልእ ዓለም ክትከይድ ተኮይንካ ድማ ምናልባት ሓንቲ ዘርኢ ወሲድካ ከተዳቕላ ኣብ ኤርትራ ትኽእለሉ መንገዲ እምበር ዘርኢ ካብ ኤርትራ ብኮንቴይነራትን ብገለመለን ብሄቪ ዲዩቲ ዝኾነ ሎጂስቲክስ ከይዱ መዓት ገንዘብ ኣጥፊኻ መን እዩ ማይ ከስትየስዑ መን እዩ ክከናኸኑ ብኸመይ ክዓቢ መን እዩ ኮፍ ክብል ኣብኡ እቲ ፕሮጀክት ብኸመይ ክሰርሕ so many questions but again ከምዚ ዓይነት ስራሓት ጥንቃቐ ዘድልዮ ኮይኑ ይስማዓኒ መምሃሪ ክኸውን ይኽእል እዩ ናይ ሆፕቲ ኩነታት ሕጂ እውን ኮፍ ኢሎም ተዘራሪቦም ሓደ መዕለቢ ተገይሮምሉ ንዓይ ፀገም የብሉን ብሓፈሻ ግን ንድሕሪ ሕጂ መምሃሪ ክኸውን ዝኽእል ኮይኑ ይስማዓኒ ናትኩም ርእቶ ናትኩም ሓሳብ ብሃናፅ መንገዲ ግደፍ ይብለኩም ታርሲ ድማ ከምዚ ትሪእዎ ዘለኹም ኣነ ዝረኣኹ ኣነ ሰማዕኩዋ እዚያ ነይራ ምናልባት ካባይ ዝፍለ ኣነ ዘይጠቐስክዎ ፍሉይ ሓበሬታ ዝተረፈ ሓበሬታ ኣሎ ትብልዎ ተኮይንኩም ድማ ግለፅዎ ሓብሩ ናይ ሎማ ኣርእስቲ ግን ኣብዚ ክንውድእ ክንፍትን ኢና ከም ወትሩ ናትኩም ደገፍ ናትኩም ሓገዝ ኣገዳሲ ነዚ ቻነል እናበልኩ ናይ ሎማ ኣርእስቲ ኣብዚ ክንውድእ ኢና
ኣብ ካልእ ኣርእስቲ ክሳብ ንራኸብ ድሓን ኮኑ ብለኩም ምዝያ ደርፊ እዚኣ ክገድፈኩም እየ let's go